يونعانا ويهويتا فخر واج قدامو اندرا عزر جيت مالتما سكروا سكرا حليلهم يقولوا ادفقوا إريترا أبي أبي الله الحجيزي أبي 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 الله الحجيزي أبي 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 نبركوينو حسابهم تبدي الساعات معلقات ستمنو قلايو بزعبت وحوي ننيدهم قريو كاب صخر رحيقهم قوقيرهم بلايو الفتواتهم أبقيتنا نيو حيدتهم كنت عرب يوم غن عاسو حيدهم كيبهم حج حاليهم نسفرسو أبقيتنا يوزلو الغاوات واصو أبقيتنا يوزلو سرايو تفوزو الطايب والله الطايب نحنا زين غلو يلا انتم يلا نحنا زين غلو أبقيتنا يوزلو ودي يوصلتا بريوز السعر كواج واج ويهويتا يبلالو جبنا يبلالو مري سكتر عقلي قريب يوقوه أبينا يوزلو إلا وتقوصم أبينا يوزلو سرايو نفوس الطايب والله الطايب نحنا زين غلو يلا انتم يلا نحنا زين غلو أبينا يوزلو وسنو معتلو درت حيرك بزبلو كم تزدينا يوم ولا مساقلو أورينا مدر بايتاي صقرنا الله نصنع حسبية عقلي تعمقيتنا حدا أطلال كرعاتنا أبيك يوزلو أبيكم بصلاة عقلي يفوت صحيح أبيك يوزلو أبيكم بصلاة عقلي يفوت صحيح سلام تخطاتلتنا الشانل كما تكونوا تبوك تكونوا ناي وتر تمليتنا باغنانيو لومون كم وتروا قداسن وانا وانت حسوتات حزنا لكم قريبنا لنا ساب موداتنا يز مدام سانا كتصنعوا بخبرنا قدم لايك مقبار شير مقبار يتوغمن حسابكم من بهاناس من قدم قداف دما كم وتر ساويتنايو سلسة تقبروا ودقفنا مزقن نايلومي أقداسن قلتيف زقايا زلو بوليتيكا قطبا ناي زوبانا كم دما ناي علمو نشتي كفال كنتن كفينا أنا بحكي مساتنا قداسن تحشتي كلوانا جزاكي وصلنا دما بتي زلو دراماتات كنجمر مجمريا let's go. A clandestine corridor is emerging across the Red Sea, not for trade, but for the tools of modern warfare. This secret route, stretching from Iran to Sudan, is now under the watchful eyes of global intelligence. The whispers are about Iranian drones, unmanned aerial vehicles, making a critical stop in Eritrea before reaching Sudan's battlefields. This supply line signals a major shift in power across the Red Sea and the Horn of Africa. The Red Sea, a vital artery for global trade, is now a stage for covert military drama. The route reportedly starts in Tehran, with military cargo flown to Eritrea, then moved to Port Sudan to aid the Sudanese armed forces. This shadowy chain is redrawing the region's strategic map. እዚ ደረባ ዳርጋ በብዙሕ መንገዲ ዘሳግርዎ ዘለውን ኮለል ዘብልዎ ዘለውን እዩ ብርግጽ ናብ በዚኦም ጥራይ የኮነን ዝግበር ዘሎ እቲ ናይ ዓቢ ፕሮፓጋንዳ መሽን እውን ብዝሰፍሐ መልክዕ ናብ ኤርትራ አላጊቡ ዝዛረቦ ዘሎ ነገር እዩ ወደ ኤርትራ እያመሩ ነው። ሚሳኤሎች አፍንጫቸውን ወደ መረብ መላሽ ቀስረዋል። ኢራንም ገብታበታለች። አስመራ እንደ ጋዛ የሚለው ትንበያ ሻቢያን አሸብሮ ሳይለቅ ከምስራቅ ሌላ ጉድ ኢሳያስ አፍንጫ ስር ሊፈነዳ ተቃርቧል። ሻቢያ በደቡብም በምስራቅም ጭንቅ ውስጥ ገብቷል። የጸናው መንበሩ እንደዚህ ጊዜ ተንገዳግዶም አያውቅም። ተንታኞች የአሰቡ ዘመቻ ከተጀመረ በእርግጥም አዛውንቱ አምባገነን መሪ ያበቃላቸዋል እያሉ ነው። የኢሳያስን የስልጣን ማብቂያ የሚጠቁሙ ክስተቶችም ከሰሜን እስከ ደቡብ كم نريد زلنا نزيل لنجر الراسين كمتقام كم نبور غير كاي توسيد زلو جين تايز بالزينا يوم دزور زلو نفرتي كاب إيران ناب إيرترا ناب ودبات يوردا خم زلوان درونات ناي إيران يعطوال لو ناب إيرترا لتن درونات دما ناب سودان ناخدا سقوم تتهدي وستا زلوان زبليهم اسكي كانت عاوزة تستورناتهم سلامتايكم بحالالو عند أجندة دما انتايو تكهر موديل يوم زلو دما كرينا. This is very interesting. نابي قصو زمكم عبل زدلا زلو حبريتا مخانهم فلت منتا.
vicinity of Khartoum International Airport just one day before the army-backed government planned to reopen the facility for domestic flights for the first time in over 2 years, per eyewitness reports. The airport has been closed since April 2023, when war broke out between the Sudanese army and the paramilitary Rapid Support Forces, RSF, leaving critical infrastructure across the capital heavily damaged. Witnesses reported hearing the sounds of drones and multiple explosions in central and southern Khartoum. One resident in the Al-Azhari neighborhood said, "I heard a loud explosion, then saw a drone pass overhead." Another in central Khartoum was awakened by blasts near the airport. ሕጂ እንታይ እዩ ዝግበር ዘሎ እንድሕር ኢልና ናይ ብሓቂ ዘገርም እዩ እንታይ እዩ ተዘገርም ኣብዚ ቀርኒ ኣፍሪቃ ዘሎ ሕስድና ፈፂንካ ንሓትሕትካ ንኸይትተሓጋገዝ ወይ እውን ተስፋ ናይ ፅቡቕ ነገር ንከይህሉ ተመዲቡ ዘሎ ኩነታት ኢና ንርኢ ዘለና እንታይ እዩ ሕጂ ኣብዚ ክርዳእና ዘሎ መን እዩ እቲ ፅቡቕ ነገር ኣብቲ ዞባቲ ንኸይመፅእ ኣሲሩ ሒዙ ዘሎ ድማ ሓደ ብሓደ ክንሪኦ احنا اي طياره تقوم من اي مطار من دوله مجاوره اي طياره تسقط تضرب تقتل اي مسيره بتقوم من اي مطار احنا بالنسبه لنا هدف مشروع ሕጂ እቲ ፕላን እንታይ ነይሩ ከም ዝትሪእዎ ዘለኹም ኣብ ሱዳን ኤርፖርት ክኽፈት ምዃኑ ኤርፖርት ናይ ከርቱም ተኸፊቱ ፍላይት ናቱ ክጅምር ምዃኑ ምስ ተነገረ መጥቃዕቲ ናይ RSF ናብቲ ኤርፖርት ናይ ሱዳን ተሃሪሙ ሱዳን ንኸይትትንስእ ዝደሊ ሓይሊ ድማ ኩሉ ግዜ እቲ ክገብሮ ዝደሊ ኣጀንዳ ነዚ ከም ዝመስል ግን ሱዳን ምስቲ ኩሉ ብድሆታት ናብቲ ኤርፖርት ዝተፈተነ መጥቃዕትታት ኣምኪና ኤርፖርት ናይ ከርቱም ከይዱ ስርሑ ከም ዝጀመረ ዝገልጽ ሓበሬታ ወፂኡ ኣሎ ሕጂ ውፅኢት ናይቲ ተገይሩ ዘሎ ኩነታት እዚ ናይ ሕሜት እትሪእዎ ፀናሕኩም ተህዲድ ካብኡ ዝበገስ እዩ ዝተተሓሓዘ መጥቃዕቲ ድማ እዩ እዚ ነዚ ኩነታት እዚ ንኸየጋጥም ዝደሊ ሓይሊ መን እዩ እንድሕር ኢልካ ኮርስ ኢማራት እዩ ትምስኦም ዘሎ ኢማራት ስለ ዝኾነ ነቲ ጉዳይ ዝገብር ዘሎ ከመይ ጌርካ ነቲ ኩነታት ንምጥምዛዝ ጉዳይ ናይ ሱዳን ኣብ ኢድ ኢማራትን ከምኡ ድማ ኢማራት ንኣሜሪካ ንምጥምዛዝ እንታይ ይገብሩ ኣለዉ ኩሉ ከተሓዘልኩም እየ very complicated fast moving development ኢኻ እዮም ዝብልዎ እዚ መጀመርያ እቲ ስቶሪ ከመይ ኢሉ ይተሓሓዝ ከም ዘሎ ክርዳእኩም ክኽእል ኣሎ ናይ ኢራን ድሮናት ኣብ ኤርትራ ወሪደን ዝብል ዜና ብየማንን ፀጋምን የዝርዎ ከም ዘለዉ ፎር ኤግዛምፕል ኣብቲ ሶሻል ሚድያ ብዙሕ ኣካውንታት ከምኡ ኢሎም ኣውፅኦም ኣለዉ ኢራን ምስ ኤርትራ ርክብ ከም ዘለዋ ድሮናት ናይ ኢራን ናብ ባፅዓትየን ካብ ባፅዕ ንሱዳን ከይደን መጥቃዕቲ ይገብራ ኣለዋ ሕሜት ድማ ካብ ኣቡዳቢ ካብ ኢማራት ኮይኑ እቲ ቪድዮ ትሪእዎ ፀናሕኩም ዝገበረ ስለዚ እንታይ ዝብል ዘሎ ዝኾነ ድሮን ካብ ካልእ ኤርፖርት ካብ ካልእ ቦታ ተበጊሳ መጥቃዕቲ ትገብር እንተላ ስጉምቲ ክንወስድ ኢና ክብል ከሎ ንመን ከተንብህ ከም ዘልየ ብዙሓት ናይ ኢትዮጵያ ኣክቲቪስት ናብ ኤርትራ ገይሮም ይዛረቡ ኣለዉ ኣብ ልዕሊኡ ትሪእዎ ዘለኹም እዚ ስእሊ ዘርእየኩም ዘለኹ ናይ ኢማራት ሚኒስትሪ ጉዳያት ወፃኢ ዘሎ ማለት እዩ እዚ ታሕኑን ቢን ዛይድ ኣልነህያን ዝበሃል ነቲ ንጉስ ዘሎ ሓዉ ማለት እዩ ሚኒስትሪ ጉዳያት ወፃኢ ምስ መን ተራኺቡ ኣሎ ናይ ዶናልድ ትራምፕ ቀጥታ ናይ ማእከላይ ምብራቕን ናይ ራሽያን ስፔሻል ኤንቮይ ዝበሃል ስቲቭ ቪትኮፍ ዝበሃልን ከምኡ ድማ ያሬድ ኩሽነር ዝብልዎ ያሬድ ኩሽነር እቲ ንእሽተይ ወዲ ማለት እዩ ንእሽተይ ወዲ ይኮነን ኣብ ሰባ እዩ ንሱ ድማ መን እዩ ንዶናልድ ትራምፕ ነታ ጓሉ ኢቫንካ ትበሃል ሰብኣያ እዩ ኣብ ዝሓለፈ ምምሕዳር ናቱ ድማ ናሽናል ሴኪሪቲ ኣድቫይዘር ናቱ ዝነበረ ኣብ ጉዳይ ናይ እስራኤል ድማ ገለ ካብቶም ዝጎዩ እዩ ስለዚ ኢማራት ምስ እስራኤል ብቐረባ ትሰርሕ ስለ ዘላ ነዞም ክልተ ሓይልታት ፅቡቅ ጌራ ሒዛቶም ኣላ እዚ ድማ ነቲ ኣብ ሱዳን ዝግበር ዘሎ ኣጀንዳ ኣሜሪካ ኣንፃር ሱዳን ኣንፃር ሕሜቲ ወይ እውን ኣንፃር ኢማራት ስጉምቲ ንኸይትወስድ ዝግበር ዘሎ ኩነታት ኢና ንርኢ ዘለና ምናልባት ኣብ ኣሜሪካ ዘሎ ፖለቲካ ኣብ ቀርኒ ኣፍሪካ ናበይ ገፁ ክኸይድ ከም ዝኽእል ክንግምት ክንክእል ኣለና ምስተዘርበ ወይ ምስተገርበ ነገራት ኣሜሪካ እናርኣየት ሸለል ትብሎም ዘላ ነገራት ኣብ ሱዳን ዝግበሩ ዘለዉ ዕሽሽ ተባሂሎም ዝሕለፉ ዘለዉ ስለምንታይ ምዃኑ ፅቡቅ ገይሩ ክርዳእና ስለ ዝደልየ ነዝበኩም ዘለኹ we are witnessing a very very interesting development እዚ ነገራት እዚ ኣቃሊልካ ይትረኣዩ ስለምንታይ ሱዳን እዚ ኩሉ ስቃይ ናይ ሱዳን ሓን ስቃይ ናይ ሱዳን ንሽተይ ሓንቲ ናይ UN ያ ናይ ገለ ሓላፊት ዝበለቶም ንስማዕ ከተሓዘልኩም እንታን is the most
alarming place for me at the moment because of the scale of it, right? It is the largest displacement crisis in the world and the largest hunger problem in the world. We have already declared that there is famine in part of Sudan, right? Children are grossly malnourished and children are on the verge of famine in many places where it hasn't already been declared. There's also incredible violence. Children are moving constantly. They're very vulnerable. I was there, several months ago, and the stories I heard were heartbreaking of what children had seen and experienced of this 19 million. كم تريوا ዘለኹም ኣብ ሱዳን ናይ ሓደ ሓንቲ ናይዞም ኤንጂኦታት ናይ ዩኤን ገለ ሓላፊት እያ ኣብ ሱዳን ዘሎ ስቃይ ኣብ ሱዳን ዘሎ ሰብኣዊ ቅልውላው ካልእ ዓይነት እዩ ግን ሚድያ ይዛረበሉን እዩ ስለምንታይ ሚድያ ይዛረበሉ እታ ኣብ ቅድሚት ከርእየኩም ፀናዕኩ እዩ ሚድያ ኩሉ ግዜ ብመን ዝተቆፃፀሮ መን ዝከታተሎ መን ዝእዝዞ ምዃኑ ክትፈልጡ ኣለኩም ናይ ኢማራት ኣብ ሱዳን ኢዳ እትያ ዘላ ተራ ነገር ፕሮክሲ ዎር ወይ እውን ተራ ንሓደ ሓይሊ ንሕሜቲ ሓጊዛ ናልቡርሃን ተውድቆላ ከምኡ ይኮነን ትገይም ኢማራት ብዝሰፍሐ መልክዕ ነቲ ኩነታት ትከታተሎ ዘላ እዚ እንታይ ዝበሃል ቁጠባዊ ዲፕሎማስያዊ ወታደራዊ ኩሉ መዳያዊ ምትትታዊ ኣብቲ ኩናት ገይራ ዘላ ምናልባት ድሮናት ትባል ኣገለገለ ክትብል ትኽእል ኢኻ ነዚ ኩሉ እናገበረት ድማ እያ ተሳዒራ ዘላ that's the most important part ኩሉ ዝሓገዛት ገይራ ከላ ኣብ ሱዳን ትሳዕር እያ ዘላ ስዕር ኣይኮነን ዘላ እዚኣ ፅቡቅ ጌርኩም ምስ ፈለጥ ናይ ኤርትራዊት ነገር ትበርሃልና ምክንያቱ ኢማራት ብዙሕ ነገር ዝገብር እዩ ዝመስል ነይራ ኣብዚ ቀረባ ዓመታት ብዙሕ ነገር ክገብር ዝኽእል ዓቕሚ ይመስል ነይሩ ኩሉ እዚ ቁጠባ ናቱ ዲፕሎማሲ ናቱ ወታደራዊ ዓቕሚ ናቱ ድሮናት ናቱ ወላ ወታደራውያን ወላ ቶም ናይ ሕሜት ወታደራት መኻላቢዮሞም ዕሱባት ካብ ኮሎምቢያ ድዩ ካብ ላቲን ኣሜሪካ ድዩ ካብ ኣፍሪካ ድዩ ካብ ዝተፈላለዩ ክፋላት ናይ ዓለም የምፅኡ ኣለዉ ኩሉ እዚ ውፅኢት ከምፅእ ኣይከኣለም ምክንያቱ ሕሜቲ ኣብ ካርቱም ይኮፍ ኢሉ ነይሩ ሎሚ ኣብ ካርቱም ዘይኮነ ኣብቲ ናይ ዳርፎር ቦታታት ናቱ እውን ቀሲኑ ክንብር ኣይከኣለን ዘሎ ባይ ዘ ወይ እዛ ቪድዮ ትሪእዋ ፀናሕኩም ካበይ ዝመፀት እያ እዮም ዝብሉ ዘሎ ብዙሓት ካብ ኢማራት ተቐድሐት ቪድዮ እዮም ዝብሎ ዘሎ እዚ ዝፍክር ዘሎ ኣብ ኢማራት ኮፍ ኢሉ ካብ ኦፊሱ ዝዛረበ ዘሎ እዩ ኩናት ኣብቲ ኩናት ኮይኑ ኣብ ሱዳን ኮይኑ ይኮነ ነቲ ኩናት ዝመርሖ ዘሎ ንሱ እውን ኣይኮነን ዝመርሖ ዘሎ ሽማዊ ጀነራል ኣንፃር ሰራዊት ሱዳን ይቃለስ ኣሎ ዝበሃል እምበር ተቃልሲ እውን የለን ንሱ ማለት ኣሎ እንዲ ሽማዊ ግን ቢልዮነር ስለ ዝኾነ ካልኦት ዕሱባትን ሓዋቱን ደቂ ሓቦታቱን ገለመለን እዮም ኣብቲ ኩናት ዘለዎ እምበር ንሱ የለን ኣብቲ ሱዳን ዝበሃል እውን እዩ ዝበሃል ኩሉ እዚ ዘረባ እዚ ስለምንታይ ነምፅኦ ኣለና ምስ ኤርትራ ርክብ ኣለዎ ኣብታ መጀመርያ ንብላ ዝፀናሕና ስቶሪ ንመለስ እዚ ስቶሪ እዚ ንምንታይ ዝመፅእ ዘሎ ኤርትራ ድሮናት ናይ ሱዳን ናይ ኢማራት ድሮናት ናይ ኢራን ናብ ኤርትራ ኣብ ኤርፖርት ናይ ባፅዕ ተራዮም ዝብል ዘረባ ንምንታይ ይመፅእ ድሕሪልካ እስራኤል ንመን ክትሃርም ትደልላ ንኢራን ክትሃርም ትደልላ ስለዚ እንድሕር እቲ ንኢራን ክትሃርም ኮንካ ንኢራን ኣሰይጢንካ ምስ ኢራን ዝተሓሓዙ ሓይልታት ኩላቶም ናይ ሰይጣን ናይ ሕማቅ ግብረ ሽበራ ናይ ካልእን ደገፍቲ እዮም ክበሃል ስለተደልየ ንኤርትራ ምስ ናይ ኢራን ጉዳይ ከተተሓሓዞ ቀፃሊ ዝረአ ዘሎ እዚ ድማ ደይ መደይ ዝበለ ናይ ሚድያ ካምፔን ይግበር ከም ዘሎ እቲ ኤርትራ ምስ ኣሜሪካ ክትገብሮ ትፍትን ዘላ ዲፕሎማሲ ንዑ ንምብታኽ ንዑ ንምድሕላሕ ንዑ ንምድኻም ዝግበር ዘሎ ፃዕሪ ኢና ንርኢ ዘለና ኤርትራ ድማ ነዚ ኩነታት እዚ ኤርትራውያን ቅዱሳት ኤርትራውያን እንታይ ይገብሩ ኣለዉ ፅንሒልና ክንርኢና ምክንያቱ ስቂልካ ክረአ ዘለዎ ኣይኮነን እዚ ጉዳይ እዚ ሕጂ ጭብጥ ኣለዎ ድዩ ኤርትራ ምስ ኢራን ዲል ክትገብር ከዝኽእል ክላ ኣሎ ድዩ ምክንያቱ ኤርትራ ሓደ ናን ኣላይድ እያ ምስ ዝኾነ ምስ ዝደለየቶ ሽርክነት ክትገብር ትኽእል እያ ካብ ዝደለየቶ እውን ክትገዝእ ትኽእል ሃገር እያ ስለዚ ኤርትራ ምስ ኢራን ተራኺባ ድሮናት ትገዝእ እንተላ ወይ እውን ካልእ ሓይሊ ትገዝእ እንተላ ኣነ ፀገም የብለይ ኤርትራ ብዝኾነ ይኹን ዘድልያ ንምክልኻላ ዘድሊ ክትገዝእ ንቡር እዩ ሓድሽ ነገር ኣይኮነን ካልኣይ ኤርትራ ምስ ሱዳን ፍሉይ ርክብ ትገብር ኣላ ድያ ምስ ሱዳን ዘራኽባ ነገር ኣሎ ድዩ ኣብዚ ጉዳይ ናይ ሱዳን እወ ኣብ ጉዳይ ናይ ሱዳን ኤርትራ ምትእትታው ከም ዘሎ ግልፂ እዩ ዘሎ ንሪኦ ኣለና ግን ክንዲ ምንታይ ኣብቲ ወታደራዊ ኩነታት ኢዳ እትያ ኣላ እዚ ዝብልዎ ዘለው ቅድሚ ሕጂ እውን ሕሜቲ ከምዚ ኢሉ ተሃዲድ ናብ ኤርትራ ገፁ ዘቕንዐ ገይሩ ነይሩ እዩ ካብ ካርቱም ተፀፊዑ ክወፅእ ከሎ ናብ ኤርትራ ገፁ ኢዱ ኣወጣዊጡ ነይሩ እዩ ሕጂ እውን ደጊሙ ኢዱ ዘወጣውጥ ዘሎ ሰራዊት ሱዳን ስለ ዝስዕሮ ዘሎ እምበር ምስ ኤርትራ ፍሉይ ርክብ ወይ እውን ፍሉይ ካልኣይሲ እቲ ካልኣይ ነገር ማለት ሓደ ሎጂካሊ ዝሓስብ ሰብ ሱዳን ፖርት ሱዳን ዝበሃል ኣብ ደገ ባሕሪ ኣለዎ ካልእ ኣብ ደገ ባሕሪ እውን ኣለዎ ማለት ገማግም ባሕሪ ናቶም ገጅፍ እዩ እንታይ ገዲሽዎም እዮም ብወገን ኤርትራ ክመፅኦም ዝመርፁ ማለት
أبز حلفة شدش شوعات ورح شمنت ورح والعليون كانوا بلغلينا ناي حميت حيلي كاب كارتوم حليفو نوش برسودان هريمي فلتني سلازي سلامنتا يوم أبز حجد اللو أب كارتوم أيكون خارتوم ممساس إيربورت كفيتو منجسك سرح جميرو لزول لجزي ببرسودان نخيتو انتاي زخل كلهم سلامتا يوم نبي إيرترا قعتو زلي نو تعلمة كمي غير كانت ستوري مس إيرترا كونكت تقبرو إيرترا كونكت إيرترا إيران زبل كونكشن تفتيرهم تقبريهم إيرترا مست أمريكا تقدر زل حيلي سلت خون زلا قبل إيرترا حما سئل نخقصل نيرترا نخزلف نيرترا نختنكف كحق زكاة سلزغل هذا بلو ثالث ستوري أبز متي زلا دما كنرينا the second story أبز ناي قداينا السودان زلو مسوء تعايزهم زقبروا زلو دما أتي أب let me give you زي أنا أفتق بحريز نبرت يا ساقا أب بعض عقات يمني يرزبل واساون سبين قبروا لويم this one let's listen to it. Here, the release of 6 Sri Lankan sea marshals detained in Eritrea since November 2024 have so far failed, per The Island. The men, employed by Azerbaijan's Caspian Marine Service BV, were part of a 24-member crew aboard 3 Azerbaijan-flagged tugboats intercepted in Eritrean waters on November 7, 2024, after diverting due to adverse weather conditions. While Eritrea released and repatriated all 18 Azerbaijani crew members in late March 2025, the 6 Sri Lankans remain in custody. Their identification documents and communication devices were confiscated upon arrest. All detainees are former Navy personnel except one individual. They were deployed through Seagull Maritime PMSC with Freight Plan Private, limited serving as the local agent. أبزيون قداينا زين مراقب دما ببزحي شنكل الكبلوان رلنا نسها دما تنسلست مراقب أب كل بحرنا إيرترا أب جماعة بحرنا إيرترا زسترغبا سلزي إيرترا دما أب ناتا لولاوي كل مايات أبت إنترناشنال ديكون أب ناي إيرترا حي جماعة بحري زسترغبا كتحزن حزا دما زاد اللي حقاو سقم تكتوسدلن مسلايو نزي زخل كل حيلي يلن سلزي أتن مزيان زنبرا انتاي سعنا نيران كمين يرو تكونتات إيرترا يقلساتنا لاغن إيرترا أبناتا قماقم زمزي بناتا حقي نتزقبا سقم تكتوسديا سلزي زن مراخب زياتن نزيان زملكات قدايون كل اللي يبلو ولو ازيون اجين ابز حلفه 5 نفرتي كاب أذربيجان ناب إثيوبيا زغدا زنبرا قلنا بإمارات ينزغدا زلوا زتبهلا ብዙሓት ብናይ ኢትዮጵያ ቋንቋ ሰማዕናዮ ድማ ኣፅዋር ሒዘን ከም ዝነበራ ዝግለጽ ኮይኑ ናተን ነዚ ጉዳይ እውን ኣተሓሒዞም ብብዝሒ ሸንኮለል የብልዎ ኣለዉ እዚ ኸ እንታይ እዩ ኣገይን ኣብ ልዕሊ ኤርትራ ሕማቕ ስእሊ ኣሉታዊ ስእሊ ፀገም ንምፍጣር ዝግበር ዘሎ ፃዕሪን ኩነታትን ኢና ንርኢ ዘለና ስለዚ ኤርትራ حماق كم تقبر زلا بحماق نمتقاسا زغبر زلو صعري ببزحي انرجي كغبرولون لنا غداينا السودان اب غداينا السودان ايدا ايتيالا السودان تتحبابر الله سلازي السودان كتحرم الله انا ايرترا نو حميتنا بيرترا درونات كسديو ناي بحقيهم كازمهلولو زلو حميتي درونات سديدو نيرترا كهرما ايربورتاتنا ايرترا كبرس ودباتنا ايرترا نكبرس أي تأمنون يوم كن من تاي بحقل لوم هذا فلو يحيل متيو نيرترا كفرسولهم قال كابتز بالوزو لو زي ناي ريتش تد بالولو هذا كمزي نفرتك أمزي لم وريدا نيرن ساتلايتي مجلسنا بلا بوستس قبر ناتو جبتو تتوكيمم أفيديو تاتهم أبصحفاتهم ببزحهم زارب زلو حميتي درونات ناتو حيل انتزهلون وتهدروا عاقمناتو such a big deal انتزخون نيرو انتاك قبر مخاله ني سراويتنا السودان ناي البرهان كسر مخاله نعوي زوات أونيرو أب قداينا السودان نتوزل ورب حمبرت نبي إيرترا قصو زخيدا ينبرون أبي إيرترا بدرونات إيربورتنا إيرترا هريمدي ولا جلا جيرو خان نتعود كوينات قيرة يكلن بالانس نايتو كوينات أب السودان إذا كايزلو كابي إيرترا زير حق يزلو سلزي بزقون يكون سلزي هرم كازق ير كونتات يلن تدرونات كا لوجيكالي بتخكل تحسب تقين كا أبتبوتا خاي سراوي السودان يزواجا كازل سراوي إيرترا يكون يزواجا كازل سلزي ناي عقل تصبت نتو كونتات نتو كوينات كتعبيه لك كم توحت أب كوينات ناي تجراي ناي بلتقنا سراويت أبز قبرولو زنبرة سلدي سلطو نبي إيرترا ميسايلاتو كيسونة كوينات نبي إيرترا قصو كسفح فوز فتنة حميت دماغكم متمساسالي زقبر زلو قال ناي سومالياوين كيلاتات وي كارot كيلاتات دبلو حساب 3 كيلومتر كخدا زخلا درونات كم زلو ويم زنقر زلو اوكي فاين ولا 9 زخدا كيلومتر كخدا زخلا درونات يحلو إيرترا انت عين الديفنس على بخمي نفساتك على غل انت تقبر حساب لو مستقلت انا قري يلن بزو قين بتقن إيرترا حميتن
ኢማራትን ናይ ብሓቂ ከምቲ ዝደልይዎ ክገብሩ ዝደልዩ ነይሮም ተዝኾኑ ኣብቲ ግዜ ከትክዕሉ ዝኽእሉ ግዜ ክገብሩ ምኻሉ ኣብ ካርቱም ከለውን ናብ ወድመደኒ ገጾም ቀሪቦም ከለው እቲ ዝበለፀ ዕድላት ከለዎ ሽዑ ምገበርዎ ትድሮናት ናቶምን ሓይሊ ናቶም በትክክል እንደዝነብር ነይሩ ስለዚ የለ ኩሉ ግዜ ንኤርትራ ንምጥንቃቅ ንኤርትራ ንምፍርራሕ ብኻልእ ድማ ምስ ኢማራት ተታሓይስካ ኣብ ልዕሊ ኤርትራ ዝኾነ ይኹን ኣሉታዊ ስእሊ ንምፍጣር እዩ ኩሉ ድማ ምስ ምንታይ ዝተሓዘ ኢለኩም ነዛ ስእሊ ዘኪርኩም ክትሕዝዋ ክትክእሉ ኣለኩም ኢማራት ምስ እስራኤል ትገብሮ ዘላ ኣብ ካልእ እውን ኣርእየኩም ነይረ እቲ ኩነታት ከመይ ኢሉ እናተጠናነገ ዝኸይድ ነገር ምዃኑ ስለምንታይ The game is pretty much ስለዘይ ተረጋጋእን እቲ ኩነታት ስለዘይ ተዋሃሃደሎምን እምበር ንኤርትራ ታርጌት ንምግባር ብዙሕ ፕላን እዩ ዘሎ ከምቲ ንሪኦ ዘለና እዚ ቻርት እዚ ሂበኩም እቲ ፍሎው ናይቲ ኩናት እንታይ ከም ዝመስል እስራኤል ከፊላዊ ኢድ ኣለዋ ሙሉእ ብሙሉእ ኢዳ ኢትያ ኣላ ክንብል ኣይንኽእል ኢና ምክንያቱ ውሽጣዊ ጉዳይ ናታ ብዓብዩ ይፀልዋ ስለ ዘሎ ከፊላዊ ኢድ ግን ኢትያ ትብሉላ እቲ ጉዳይ እቲ ንሳ 100% ትዋስኦላ 100% ኢዳ ትሳተፈሉላ ክንብል ኣይንኽእል ኢና ግን እቲ ኩናት ኣብ ሱዳን ዝግበር ዘሎ ኣብ ሶማልያ ዘሎ ኣብ የመን ዘሎ ኣብ ሊብያ ዘሎ ኩሉ ኩነታት ተሪኻዮ ምስ ኢማራት ርክብ ኣሎ ወይ ኢማራት ድማ እስራኤል ሽፋን ይህበሎ ስለዚ እቲ ኮለል ናይቲ ጉዳይ ድማ ብከምዚ ዓይነት ተሪኻዮ ዝበለፀ ስእሊ ክህልወካ ይኽእል ስለዚ እዚ ከምዚ ኢሉ ከሎ ጉዳይ ናይ ቀይ ባሕሪ ድማ ንድሕሪት መሊስና ምስ ተይማ እዚ ከነተሓሓዞ ክንፍትን ኢና because you have to connect all the dots ትርጉም ክበካ እንድሕር ኮይኑ so ድሕሪኡ ጉዳይ ናይ ግብፂ ድማ ይመፅእ let's go Minister Badr Abdulati declared that governance of the Red Sea is the exclusive responsibility of its coastal states, emphasizing their primary role in safeguarding security, stability, and natural resources, per Ahram Online. Speaking at the 5th Aswan Forum for Sustainable Peace and Development on Sunday, Abdulati launched the Suez and Red Sea Initiative for Economic and Maritime Development, STREAM, a strategic plan to drive sustainable regional... ሕጂ እንታይና ንርኢ ዘለና እዚ ጉዳይ ናይ ግብፂ ኣብ ኮንፈረንስ ዝተገበረ ብጉዳይ ናይ ቀይ ባሕሪ ተዛሪቦም ነይሮም ግብፂ እዚ ድማ ምስ ምንታይ ሕጂ ይግበር ኣሎ ኩሉ እቲ ንሪኦ ዘለና ኣብ ዓፋር ዝግበር ዘሎ ኣብ ኢትዮጵያ ዝግበር ዘሎ ኩሉ እንታይ ክትገብር ኣለካ ሓደ ናራቲቭ ክትፈጥር ኣለካ እንታይ ዝብል ናራቲቭ ኢኻ ክትፈጥር ዘለካ ኩናት ይመፅእ ኣሎ ኣብቲ ዞባ ዝብል ስለዚ ነቲ ኩናት ድማ ብቤን ጌርካ ኢኻ ኣድቨርታይዝ ዝገብሮ ኩሉ ግዜ ኣድቨርታይዝመንት ናይ ኩናት ብእተን ሚድያታት ናይ ኣሜሪካ ጌርካ ኢኻ በዚ ገይሮም ድማ ኩናት ይመፅእ ኣሎ ኢሎም ኣጀንዳ ናይ ኩናት ክገብሩ ዝፍትኑ ዘሎ ስምዕዎ ኣብዚ ኤርትራን ናብ ኩናት ክኣትዋ ከም ዝኽእላ ሓዱሽ ፀብፃብ ወፂኡ ኣብ መንጎ ኢትዮጵያን ኤርትራን እናዓበየ ዝኸይድ ዘሎ ደበና ኩናት ቀርኒ ኣፍሪካ ሓደጋ ኣንፀላሊዎሎም መጽሔት ፎሬን ፖሊሲ ኣብ ዝሶምን እዚ ኣብ ዘውፅኦ ትንታነ ኣብ ክልል ትግራይ ኢትዮጵያ ኣብ ዝቕየር ዘሎ ፖለቲካዊ ምዕባለታት ኣብ መንጎ ኢትዮጵያን ኤርትራን ዳግማይ ኩናት ናይ ምክያድ ሓደጋ እናወሰኸ ይኸይድ ከም ዘሎ ኣጠንቂqa እቲ ብዕምቆት ዓለማዊ ጉዳይ ዝሽፍን ኣብ ኣሜሪካ ዝመደብር ሕታም ኣብ ቀረባ እዋን ዝተረኣየ ምዕባለታት ነቲ ክሳብ ሕዚ ኣብ መንጎ ክልቲኦም ጎረባብቲ ክፉት ግጭት ዘሎ ሃዋህው ሚዛን ዘይርጉፅነት ክሽርሽሮ ከም ዝኽእል ኣጠንቂቁ ንልዕሊ ሓደ ዓመት ኣብ መንጎ ኤርትራን ኢትዮጵያን ካልእ ኣዕናዊ ኩናት ቀሪቡ ይረአ ኣሎ ክትብል ጽሒፋ እታ መጽሔት ኣብ መንጎ መራሕቲ ክልቲአን ሃገራት ዘይዕረቕ ዝመስል ፍልልያት እናገደደ ዝኸይድ ዘሎ ዘረባታትን ወተሃደራዊ ምልዓላትን ከም ኣዝዩ ኣስጋኢ ምልክታት ብምጥቃስ ምኩራት ክኢላታትን ፖለቲካውያንን ከምኡውን ፍሉጣት ሰባትን ብተደጋጋሚ ስግኣቶም ይገልጹ ከም ዘሎ ኣመልኪታ ብመሰረት እቲ ትንታነ ሕድሕዳዊ ዘይርጉፅነት ድኹም ሰላም ንኽቕፅል ዝሓገዘ እኳ እንትኾነ ኣብ ቀረባ እዋን ኣብ ትግራይ ዝተረኣየ ምዕባለታት ነዚ ስቡር ልጓም ከዳኽምን ግጭት ከበግስን ይኽእል ብምባል ኣጠንቂqa እቲ ፀብፃብ ኦኬ ከምዚ ንሪኦ ዘለና ብኩሉ መዳዮም ነቲ ፎሬን ሪሌሽንስ ዝበሃል ናይዚ ኤፍፒ ዝበሃል ኣብ ጉዳይ ናይ ኩናትን ናይ ዕግርግርን ክኸውን ከሎ ቀዳሞት ካብቶም ዝጥቀሱ ናይቲ ኤስታብሊሽመንት ናይ ኣሜሪካ ዘሎ እዩ እቲ ፎሬን ሪሌሽንስ ዝበሃል ስለዚ ከም ንሪኦ ዘለና ሪፖርት ኮሽንስ ሆርን ኦፍ ኣፍሪካ ፌስስ አ ግሮዊንግ ዴንጀር ኦፍ ኢትዮጵያ ኤርትራ ዋር ስለዚ ናይ ኢትዮጵያ ናይ ኤርትራን ኩናት ክህሉ ከም ዝኽእል ዝገልጽ ኣብ ፕሮፓጋንዳ ጎኑ ጎኑ ናይቲ ንሪኦ ዘለና ሓደ ካብቲ ንሪኦ ዘለና ኩነታት ድማ እዚ let me give you ከምዚ ዓይነት ስእሊ በብዝሒ ዝወፅእ ዘሎ እዚ ትሪእዎ ዘለኹም ሰራዊት ናይ ኣንጻር ኤርትራ ዝብገስ ዘሎ ሰራዊት ናይ ዓፋር እዮም ዝብልዎ ዘለዉ እዚ ከዓ ምስቲ ጌታቸው ረዳን ጻድቃንን ከይዶሞ ዘለዉ ድሓን ንሳቶም እንታይ ይብልዎ ኣለዉ ክነተሓዞ ስለ ዝኾነ ኩሉ ፊልሚ ምዃኑ ክርዳእና ክኽእል ኣለዎ እንዋጋለን ጦሩ
ለቀይ ባህር የተዘጋጀው ጦር በዛሬው ዕለት ተመርቋል። የኤርትራው ፕሬዝዳንት ኢሳያስ አፈወርቂ አስተዳደርን በነፍጥ ኃይል ለመገርሰስ ዝግጁ መሆኑን የገለጸው ጦሩ በተጠንቀቅ ላይ ነኝ ሲል በዛሬው መግለጫው አሳውቋል። በቀይ ባህር ጉዳይ ኤርትራ መንግስት በትጥቅ ትግል ለመታገል እየተንቀሳቀሰ የሚገኘውና ራሱን የቀይ ባህር አፋር ዲሞክራሲያዊ ድርጅት ብሎ የሚጠራው ድርጅት ለ3 ወራት ያሰለጠናቸውን ወታደሮች በዛሬው ዕለት ለመጀመሪያ ጊዜ ማስመረቁን ይፋ አድርጓል። ቀይ ባህር አፋር ወይም አርሳዶ በዛሬው ዕለት ይፋ ባደረገው መግለጫው በተመሳሳይ ዓላማ ላይ ለሚገኙ ለሌሎች የኢሳያስ አስተዳደር ተቋሚ ኃይሎች ጥሪውን አስተላልፏል። የኢሳያስ አስተዳደር ቀይ ባህር ዳርቻውን ተንተርሶ እየኖረ የአፋር ህዝብን ፍላጎት ጨፍልቆ ከፍተኛ ጭቆና እየደረሰበት ነው በሚል ምክንያት ነፍጥ ስለዚህ ከምዚ ንሪኦ ዘለና እዚ ስእልታት እዚ አለንቀነ ካብቲ ንሳቶም አበጊሶሞ ዘለዉ አጀንዳ ናይ ኩናት ምስ ዝተሓሓዝ ኮይኑ ከምቲ ትሪእዎም ዘለኹም እዚኦም እዮም እቶም ነቲ ሓየት ዝኾነ ሰራዊት ናይ ኤርትራ ከውድቁሎም አብይ አሕመድ አሚንሎም ዘሎ ስለዚ ነቲ ናይ ዓፋር ሓይሊ ዓፋር ድዮም ወላ ናይ ብልፅግና ሰራዊት ድዮም ክዳን ቀይርሎም ዲቪዛ ቀይርሎም ወይስ እቶም ናይ ሓራ መሬት ዝበሃሉ ዝነበሩ ናይ ትግራይ ሰራዊት ዝነበሩ እዮም ንዓዓታቶም ዲቪዛ ቀይሮም ናብዚ ዝወስድዎም ዘሎም nobody knows but it doesn't matter ዘገድስ እውን ኣይኮነን ስለምንታይ አብይ አሕመድ በሽሓት ዝቁፀር ሰራዊት ይሰልጥን ኣለኹ መዓልታዊ ዝብል ኣነ ግን እንታይ ገብረሎ ንርኢ ኣለና እዛ ጉዳይ ናይ ዓፋር ተጠቂሙ ሕጂ ምስቲ ናይ ፎሬን ሪሌሽንስ ክብሎ ዝፀንሐ ናብ ኩናት ገፅካ ዝለዓለ ረስኒ ከም ዘሎ ኣምሲልካ ሜይቢ ናይ ላስት ሚኒት ናይ መወዳእታ ሰዓታት መፂኦም ክዓርቁ ዝኽእሉ ጠጠው ከብሉ ዝኽእሉ ሽምግልና ክገብሩ ዝኽእሉ ክኣትዉ ዝኽእሉ ሓይልታት እንተሎ ንዓታቶም ዕድመ ንምግባር ዝግበር ዘሎ ፃዕሪ ኢና ንርኢ ዘለና የግዳስ ማንም መፅኡ ከድሕን ዝኽእል ሓይሊ ከምዘየለ ድማ ይስማዕ ዘሎ ምክንያቱ ኣሜሪካ ብጉዳይ ናይ እስራኤል ናይ ዩክሬን ናይ ካልእ ኩሉ ልዕሊ ዓቕማ ናይ ቻይና ናይ ካልኦትን ብዙሕ ሽግር ስለ ዘለዋ ኣብዚ ጉዳይ እዚ ኢዳ ክትእቱ ወላ እውን ንሽምግልና ገንዘብን ግዜን ከምዘይብላ እዩ ዝንገር ዘሎ ኣይኮነን ብወታደራዊ ዓይኒ ንዓብይ ሓጊዞም ናብ ኩናት ከበግስዎ ስለዚ እታ ጉዳይ ኮይና ተሪፋ ናብ ኣብ መንጎ ክልቲኦም ሓይልታት ክትተርፍ ምዃና ካልእ አብይ አሕመድ ናይ ተህዲድ ናይ ኩናቱ ኣብ ዝገብረሉ ዘሎ ግዜ ሓደ ኣገዳሲ ምስጢር ድማ ወፂኡ ኣሎ እቲ ምስጢር ዝብልዎ ዘለዉ ድማ ትዝክሩ ቅድሚ ዝተወሰነ ግዜ ኢትዮጵያ ድሮናት ከም ዘለዋ አብይ አሕመድ ናይ ድሮናት ፋብሪካ መስሪቱ ብብዝሒ ድሮናት ኣፍርዩ ብሓደ በሽሓት ገይሩ መጥቃዕቲ ክገብር ከም ዝኽእል ተህዲድ ክገብር ከሎ ወል ገለ ካብቶም ኣጣቃዕትናቱ ማርቲን ፕላውት ሓደ ኣርቲክል ሼር ገይሩ ነይሩ ካብ ኣፍሪካን ኢንቴሊጀንስ ዝበሃል እንታይ ዝብል አብይ አሕመድስ ኔትወርክ ጌት ቱ ወርክ ኦን ድሮን ኣሰምብሊ እቲ ድሮን ዝሰርሕ ኣለና ዝበሎ ምግጥጣም ናይ ድሮን ምዃኑ ስለዚ እቲ ድሮን ዝበሃል ዘሎ ካብ ቻይና ተገዝዩ መፅዩ ኣብታ ዓድቲ ምግጥጣም ጥራይ ከም ዝገብር ኣዲስ ኣበባ ፋሲሊቲ ሃዌቨር ኦንሊ ኣሰምብልስ ድሮንስ ኣውት ኦፍ ፓርትስ ሜድ ኢን ቻይና ስለዚ ነቲ ንብረት ገዝዩ ኣብቲ ፋብሪካ ንሱ ኢሉ ክፍክረሉ ዝሓሰበ ንምግጥጣም ጥራይ ከም ዝኾነ እምበር ዝኾነ ድሮን ዝሰርሕ ዓቕሚ ከም ዘይብሉ እዚ ንባዕሉ ኣብቲ ግዜ እውን እንተኾነ በዓል ጀዋር ዝበልዎ እዩ ሓድሽ ነገር ዘይኮነ ከም ሓድሽ ኣምሲሉ ዝገብሮ ዘሎ እምበር ናይ ድሮን ኣይገበረ ወላ ገለ ይገበረ ኢሎም ነይሮም ስለዚ ፕራይም ሚኒስተር አብይ አሕመድስ ኢናጉሬትድ ስካይዊን ገለ ዝብል ኤሮናውቲክስ ኢንዱስትሪስ ድሮን ኣሰምብሊ ፋሲሊቲ ኢን ኣዲስ ኣበባ ዝገበረ ስለዚ ኣሰምብሊ ኦንሊ ኦፕሬሽን ፕላንት ኣሰምብልስ ድሮንስ ዩዚንግ ኮምፖነንትስ ኢምፖርት ፍሮም ቻይና ኖ ሎካል ማኒፋክቸሪንግ ኦፍ ፖርትስ ኢንቮልቭድ ድሮናት ሰሪሕናሲ ንናይጀርያ ክንሸይጥ ንካልኦት ሃገራት ክንሸይጥ ኢሉ ብዙሕ ተሃዲድ ገይሩ ነይሩ ስለዚ this move is part of a broader arms build up እዚ ኣብዚ ዋን እዚ ዝኾነ ከም ዘይብሉ political networks project is embedded with Abiy's inner circle suggesting a consolidation of defense industrial capacity under loyalist controls ስለዚ ኩሉ እቲ ዝግበር ዘሎ ተሃዲድን ፈቐራን ዳእምበር ኣብ ባይታ ዝረአ ነገር ከም ዘየለ እዚ ካ እንታይ ዘርኢ ዘሎ ሪያክሽንስ ወላ እውን ንሱ እቲ ዝግበር ዘሎ ወላ ነቲ ምስናዕ ጥራይ ዝበሃል ዘሎ እውን ኣብ መንጎ ኢትዮጵያውያን ኣብቲ ኢሊት ናይ ኣቢ እውን ምምቕቓል ፈጢሩ ከም ዘለዎን ኣብኡ ግን ብዙሕ ኣተኩሮ ክንገብር ኣይኮናን ስለዚ ኩሉ እቲ ክገብርዎ ዝደልዩ ዘለዎ ኣብ ልዕለና መብዛሕቲ ግዜ ኢና ክንብል ንኽእል ከይተበገሰ እዩ ዝፈሽል ዘሎ ስለዚ ናይ ኩናት ተሃዲድ ናይ ፎሬን ሪሌሽንስ ነቲ ዘሎ ኩነታት ነቲ እናናሃረ ዝኸይድ ዘሎ ንዑ ንመደቃቐሲ ወይ እውን ንዑ ካልኦት ሓይልታት መፂኦም ገለ ነገር ንክገብርሉ ኣቢ ድማ ዘሎ ውሽጣዊ ፀገማት ዝደፍኦ ዘሎ ሓይሊ ምዃኑ እምበር መጀመርያ ናይ ብሓቂ ናይ ኣፍደገ ባሕሪ ናይ ካልእ ኣጀንዳ ነይሩ ተዝኸውን ውሽጣዊ ጉዳያት ምስ ወደየ ድሕሪኡ ኖርማል ጥዕና ዘለዎ ሓይሊ ናይ ደገ ምስ ናይ ደገ ሓይልታት ድዩ ክዋጋእ ናይ ደገ ሓይልታት ኣጀንዳ ድዩ ክገብር መጀመርያ ገዛኻ ኢኻ ተፅሪ ህድኣት ኣብ ገዛኻ ኢኻ ትፈጥር እዚ ሰብ እዚ ግን
مش أب جزء زلوا سجم نكفتح لتأب جزء زلوا سجم تفون كل خمس خل سلزر دو زلوا مهدمي يزدل زلوا سلزي أبتنا يبقى أي بحر تمريسنا هنرغلنا أبزي حادث رأي إرتراد ما متشيل سمعوا وسكه. And this issue has been one of the hot potato, and you have been following especially the Ethiopia-Somaliland Memorandum of Understanding. You have also tweeted about it recently. So my question to you in this regard is, how might Eritrea, Djibouti, and Somalia and all others perceive Ethiopia's renewed interest in the maritime access? Well, again, this has been an issue which has been hot and cold. If you remember some time ago, Ethiopia and Somaliland had the memorandum of بقداي نايك بحريو زحتو زلو تزحتو زلو تيبور ناجيز بال أبني سوشيال ميديا خمس خلو بقداي ناي كاميرون دي دزارب بقداي ناي أرجنتينا دي دزارب بقداي ناي مبوكل عد هنغاري دي دزارب تراجدن كعتك خلالو قبل لي دما أبز غربات تقاومو زبال دم تقاومو كم لوبيست قصيرو مزلو وصلو زغونه بقداي ناي إرترا كما جندا أقداسي نوعو كل جزية دما نيتشبيان محقواس كمنا هيوتو تلوخو غير دو سدايو إثيوبيان كحقوسهم دي زل خالد نعزم الكاتيو أبو داينا بحري يجد الرب زل حجتنا بحري إثيوبيا انتاي كبليهم كنسم عمينا understanding, and unfortunately it was very highly publicized. Everybody got excited because of Somaliland's status, and then it quieted down. Then we had the war in the Horn of Africa because some people were saying, well, Ethiopia قدامي أجندة ناتو كل جزء سوماليلاند يو نسوماليلاند هاجر كتكون له زمننا زلوا مغنياتو أبتلو بينا سوماليلاندون إذا له سوماليلاند هاجر كتكون أبي أحمد بين سوماليلاند كم هاجر تقبلوا بو ودب كتكم يزدلنيرو ساجن إثيوبيا تساقم كم تمسألة سلاز فلتو حجي نبي إيرترا قصص جبرزلو أتذكرهم كناتات كإيرتران جبتي سوماليا سي إثيوبيا أفتق بحرس دليل عن تبلسي سلم تايم حماق دسم عمزلو بانيك كم زرع عدد دسم عمزلو رعدة برسوم يزلو عرز بالي يلا جن تكونتات نبكالك خيدي الأولاوي أفتق بحر دليل أنا أكتب له خلهم الأولاوي الناس دفر زرباي خاط زرب زلها سلزي زربانا توم جن كنا من تاي أشكال على أن نتعلم لقاء حق زبلوي. Ethiopia is going to aggressively go after the ports in Eritrea. And of course, Djibouti would be unhappy considering Ethiopia going after any other ports, because right now Djibouti has in effect a monopoly. And we know that people who have monopolies enjoy having a monopoly. So again, there's not one party in the Horn of Africa that would benefit from a war between Ethiopia and Eritrea. That a lot of people would die, there'd be a lot of destruction, and at the end of the day, the results would probably be inconclusive. So, that gets back to the fact Ethiopia is the world's most populous, largest country, inland country without a port. Ethiopia depends on exports and imports, so it needs access to several ports. الجنتاي زبل زلو بحبشا مجمريا ناي أفريقيا درجة دبلوماتنا أمريكا زنبريو سلسي أبز حلف الثلاثان قلن عمتات إيرترا دحرنا ناس هاجرن ولا هاجرن كاب تخون زي تلا على عرستي إثيوبيا سب خميتنا برنيرا ويون وطبعا إثيوبيا كاب زي زلو حسب يخشوا يا حيس نيروز بهالكدمي لا سيكدمي شو ما أنت عم شو عمت كم زنبر إذا حاشية كم زنبر زنقر أبتك زيتي تافت جبهاري بوجن جوبتي أتتكم نيرا بوجن جوبتي تراين خدتكم زجدة حيلي سلزنا بريك ونن سلز واسع سلز مرات أطيو أبزد ما أنت عايز بنزلوا إثيوبيا أفت جبهاري اللي أي بزح حزبي زلوا نيكسبورت نيمبورت ببزح من قد خدتكم تخليها he knows بوجري فلتيو أفت جبهاري زغل كلا حيلي كم زي اللي بمريج مخانا بجبت تخيد الله أي بكني أفت جبهاري زبالة حيلي كم زي اللي فلتيو جن እንጌራ ስለ ዝኾነ አጀንዳ ስለ ዝኾነ ዕላማ ስለ ዝኾነ ኩሉ ግዜ ነቲ ነገርቲ ከተበላሽ ወለካ እንታይ ይብል ካብ ኩናት ክረብሕ ዝኽእል ሓይሊ የለን ዝኾነ ይኹን ኤርትራን ኢትዮጵያን ተዋጊአንሲ ክረብሕ ዝኽእል የለን ትርፎ ዕንወትን ክሳራን ኣብ መወዳእታ ድማ ዝኾነ ይኹን ለውጡን ክመፅእ ኣይኮነን ንብል ኣሎ ትኽክል ከምኡ እንድሕር ኮይኑ እቲ ኩነታት በዓል ንስኻ ንኣብይ ኣሕመድ ናይ ዓለም ሕጊ ጥሒሱ ነቲ ዞባ ክርብሾ ኢሉ ይብገስ ኣሎ ናይ ኣፍ ደገ ባሕሪ ፍሉይ ተፅዕኖ ወይ ሽግር ስለ ዘጋጠመ ኣይኮነን ኣብዚ እዋን እዚ ኣይኮነን ኣፍ ደገ ባሕሪ ከልምዕ ነቲ ዘለዎ ካልእ መንገድታቱን ከስተኻኽል ኣይከኣልን ኣሎ ቀስ ኢሉ ብሰላማዊ መንገዲ ተረዳድዩ ብምክብባር ድማ ኣፍ ደገ ባሕሪ ዝኽልክሎ ሓይሊ ከምዘየለ ተደጋጋሚ ተሓቢሩ እዩ ግን
እቲ ኣጀንዳ ናቶም ኩሉ ግዜ ንኤርትራ ንመብልሻው ስለ ዝኾነ ከም ዝናበሉ ዲፕሎማሲያዊ ዝመስል ዘረባ እዩ ኣብዚ ስምዑ ሕጂ እቲ ዘሕዝን ናቶም around the negotiation table when the issue of during the negotiation Ethiopia was not in the house around the negotiation table when the issue of Eritrean independence was decided even before the transition. Therefore, the Ethiopian government would claim that historical injustice needed to be rectified, and it should be rectified sooner than later. That's what the Prime Minister Abiy Ahmed said a couple of weeks ago. What would you say about that? Well, I'm not a historian. I was not there. እንታይ ዝብል ዘሎ እዚ ሕጂ ኣብቲ ግዜ ናጽነት ናይ ኤርትራ ሉላውነት ናይ ኤርትራ ሪፈረንደም ናይ ኤርትራ ክግበር ከሎሲ ኢትዮጵያሲ ብቁዕ መንግስቲ ነበራን ይብላ ኣሎ ስለዚ ረብሓ ናይ ኢትዮጵያ ኣይተዘርበሉን ረብሓ ናይ ኢትዮጵያ ስለዘይ ተዘርበሉ ድማ ናብ ካልእ ነገር ክንከይድ ኣይከኣልና ወይ እውን ኢትዮጵያ ዝግባኣ ሕቶታትን መልስን ስለዘይረኸበት ናብቲ ሕጂ ነቲ ኣብይ ኣሕመድ ዘቕርቦ ዘሎ እቲ ትክክለኛ ሕቶ ንሱ እዩ ይዝብል ዘሎ መጀመርያ ኣብቲ ዋን እቲ ተዘሪብሉ ጥራይ ዘይኮነስ ዲስከስ ተገይሩሉ ብዙሕ ምይይጥ ተኻይድሉ ኩሉ ክግበር ዝኽእልን ክበሃል ዝኽእልን ድማ ተባሂሉን ተገይሩን ኣብቲ ዋን እቲ እውን ዘይተገብረ ኣይኮነን We believe that the integration process might take a long time. It might even take decades. But full integration of Eritrea and Ethiopia, beginning with economic integration programs and ending possibly in some form of a political integration is a possibility. እዚ ኣብ 92 ዲ ወላ somewhere between ኣመንጎ 91 93 ዝተገበረ ዘረባ እዩ ማእስ ነይሩ ኤግዛክትሊ ቶም ትፈልጡ ፀሓፉ ላይ ፕሬዚደንት ሃገር ኤርትራ ፕሬዚደንት ኢሳያስ እንታይ ዝብል ዘሎ ዝኾነ ዝርርብ ኣይተኻየደን እናበልዮም ዛረቡ ዘለው እንታይ ብላ ኣለብ ዝኽእል ኤርትራን ኢትዮጵያን ገለገለ ኤርትራውያን ከማን ብዙሕ ቅሬታታት ዝፈጥር ዘረባ እዩ ብዙሕ ግዜ ሼር ዝኸውን እዩ ኤርትራን ኢትዮጵያን ብሓደ ንክሰርሓ ክሳብ ቁጠባዊ ኢንተግሬሽን ቁጠባዊ ውህደት ክገብራ ከም ዝኽእላ ዳርጋ ኣብቲ ግዜ እቲ ብዝዝረብ ዝነበረ ከም ናይ ኤውሮጳዊ ሕብረት ዝዓይነቱ ምትእስሳር ክግበር ቅድሚ ኤውሮጳዊ ሕብረት ድማ እዚ ስለዚ ጽቡቕ ዝኾነ ምውህሃድ ኢንተግሬሽን ማለት ምውህሃድ ማለት እዩ ካብ ሓሊፉ ድማ ቁጠባዊ ጥራይ ዘይኮነሲ ገለ ጽላት ናይ ፖለቲካዊ ኢንተግሬሽን I really don't know exactly እንታይ ፎርም ይካውን ዝኽእል እዚ ምክንያቱ ፖለቲካል ኢንተግሬሽን ማለት Federation do confederation do I don't know ግን እቲ ሓሳብ ግን እንታይ ብላ ኣሎ ኤርትራ ምስ ኢትዮጵያ ውህደት ዘለዎ ኣሰራርሓ ክሰርሑ ኣይኮነን ንወደባት ጥራይ ዘይኮነስ ኪኑ ዝሓለፈ ክግበር ከም ዝኽእል እዮም ተዛረቡ ነይሮም ስለዚ ኣይተዘርበሉን ኣይተመያየጡን ወይ እውን ዝኾነ ይኹን ዲል ኣይገበሩን ዝብሉ absolutely ሓሶት እዩ ፍጹም ሓሶት እዩ ተዘራሪቦም ኣብ እዛ ዘረባ መንስማዕ ክወስኸልኩም እያ ከማን ጭብጢ We need not have any bias. We need not have any reservations as to developing our bilateral relationships towards that direction. How to technically go about implementing this program is one thing. I have always refrained from I've had my reservations as to beginning with ስለምንታይ ኣይከኣልን እዩ ዝብል መልሲ ነዚ ሕቶ እዚ ተበፂሑ ዘሎ ስምምዓት ብዕምቆት እንተተዓዚብና ንኣህጉራዊ ሃልኪልና ዝገበርና ኣይኮነን ብቁጠባዊ ውህደት ዝጅምር ናይ ኤርትራን ኢትዮጵያን ዝምድና ብፖለቲካዊ ውህደት ክዛዘም ተኽእሎ ኣሎ ንምዕባለ ዝምድና ክልቲኡ ህዝብታት ዕቃበ የብልናን ዝሕጥ እውን ኣይንብልን ብዓበይቲ ፎርሙላ ንምጅማር ግን ቁጡብ እየ You can have your own views, but as to the substance, I don't think there is any disagreement as to any formula that could evolve. እጂ እንታይና ንርኢ ዘለና እዚ ንሰምዖ ፀናሕና ዘረባ ኣብቲ ዋንቲ ነቲ ነገር እቲ ብዕምቆት ይዘራረብሉ ከም ዝነበሩን ኣብቲ መጀመርያ ሕጂ ገለገለ ሰብ ኣሎ ፕሬዚደንት ኢሳያስ ኣብቲ ሰናሓደን ከምዚ ኢሉ ነይሩ መጀመርያ ዝኾነ ይኹን ፍጥረት ዝኾነ ይኹን ሰብ ቅድሚ 34 ዓመት ዝነበረ ራእያን ሎምን ሓደ ክኸውን ይኽእል ኢልካ ኣይትግምትን ኢኻ
ካብ ሰውራ ክመፁ ከለው ዝነበሮ ምስ መለስ ይኹን ምስ ህወሓት ይኹን ምስ ካልእ ዝነበረ ምትእምማን ነይሮም ክኸውን ይኽእል እዩ ብሓደ ኮይና ነቲ ዞባቲ ፅቡቅ ዝኾነ ውህደት ዘሎ ካብ ኤርትራን ኢትዮጵያን ሓሊፍካ ክሳብ ኢጋድ እውን ፅቡቅ ዝኾነ ቁጠባዊ ምትእስሳር እሞ ናብ ምዕባለ ክወስድ ዝኽእል ብዙሕ ሕልምታት ነይሩ እዩ ግን እቲ ኩነታት ድማ ፅቡቅ ዝኾነ ከምቲ ንሶም ዝደለይዎ ከምቲ ዝተደለየ ኣይማዕበለን ኣብዚ ሕጂ በፂሕናዮ ዘለና ድማ እቲ ኩነታት ተፈለየ እዩ እንታይ ግን ኣብ ዘርየካ ኤርትራን ኢትዮጵያን ኣይተዘራረባን ረብሓ ናይ ኢትዮጵያ أي تحلون زبلو حسوت مخانو نابنت كاتس أنكل تنك سبتس أنشو عتن IMF بزوج حبريتا مالتيو port agreement انتهي بحلالو ني ودب زملكت ني ودب تقاقم زملكت Ethiopia used the port of Asab under an intergovernmental transit and port services agreement Asab functioned as a free port for Ethiopia ስለዚህ እዚ IMF ዘውፅኦ ሪፖርት እዩ ኣብዚ ቅድሚት ትሪእዎ ፀኒዕኩም እቲ ሓበሬታ በዓል ሲራክ ባህል ቢኩም ድማ ዘካርያስ ገሪማ ፖስት ገይርዎ ዝነበረ ድሓኒኡ ቶ ናይ ብሓቂ ዘካርያስ ገሪማ ተቃዋማ እዩ ግን ኣብ ጉዳይ ናይ ኤርትራ ክኾን ከሎ ሰብ ተመሳሳሊ መርገፂ ዘለዎ ሃገራዊ ዝኾነ ፖለቲካዊ ምርድዳእ ናትካልን ወይ ክኸውን ይኽእል እዩ ኣብ ጉዳይ ሃገር ጉዳይ ሉላውነት ጉዳይ ናፅነት ክኾን ከሎ ግን ትክክለኛ ዝሓስበ ኤርትራዊ ኣብዚ ጉዳይ ዝሓደ እዩ ብክልቲኡ ወገን ይሃሉ እዚ ድማ ይፅቡቅ ነገር ኣብይ ኣሕመድ ምስ ኣብ ዝተሓባበር ኤርትራዊ أنصار ناسنتن أنصار لولاونتن إيرترا سلو زغنة تزعابية صلاحنا إيرتراي بهم ترينا هنريو نخل نتقال ناي أبي قبض أنا بإيرترا ترديو على بوليتيكا حتى كل وزغل نبوريو ولا منكس إيرترا ولا أولهم كنديك زي ولا زلي سب هاجرون لولاونتون حزب كبرتاتون عكيبو ناي بوليتيكا حتى كل ويخل نا هاجر كورن مزل زلو زحتاقا كن كالارسي سلازي أبتك زيتي أتقاقما ودب زملكات نودب عسب دارجا بزحسر كم ناس ودب كتقاملو نتقام عدل توهيبهم نيرو custom arrangements Ethiopia goods were exempt from Eritrean custom duties Ethiopia operated its own custom office with its port هتاون وصاي نايت هاجر custom سبحال Ethiopia ناتوم كم ناتوم لولاوي ودب جيروم يمزتقاملو نيرمس اي مالتيو ኤርትራ ፍቃቲ ባቶም ነይራ እንታይ ኣቱ እንታይ ወጻይ ትቋጽሮም ነይራ በዓሎም እዮም ዝቋጽሩ ነይሮም ስለዚ payment terms port and shipment charges were paid in Ethiopian birr ኩሉ እቲ ዝኽፈል ድማ ብብር ዝኽፈል ነይሩ ስለዚ ኢትዮጵያ ከምዛ ዓይነት ኮንዲሽን ኣብ ዝኾነ ይኹን ዓለም ክትረከብ ኣይትኽእልና ኣይተሰማምዑን ዝብሉካ ድማ ሓሰውትዮም ንኽብል ኢለ total payment between ኣመንጎ 9 9 ነቲ ወደብ ክጥቀሙ ከለው 2.4 ቢልዮን ብር ኦር ናቕፋዮም ከፊሎም እዚ ከዓ ክንደዩ 340 مليون دولار تراهم كفيلهم من إيرترا أزغا شوعات تبر نحد دولار غير كمالتيو 430 مليون at 5.2 سلازي بتشار في يورو مالتي سلازي نيرترا زخفلوا أزيو حد جنزب كم زنبره annual average نعم الدما كاب 50 شوعاتن كسب 7 مليون دولار يوم زخفلوا نيرم سلازي نو average annual average دما كاب 50 شوعاتن كسب 7 مليون دولار مالتيو ስለዚ ንኤርትራን ኢትዮጵያን ኣይተዘራረባን ንወደብ ናቶም ድማ ብዘይ ዝኾነ ይኹን ዕላማ ኤርትራ ዓፅያ ቆሪፃ ኣልያትና ዝብልዎ ውፁእ ሓሶት እዩ እቲ ዝበለፀ ኮንዲሽን ኣብ ዓለም ሂባቶም ነይራ ወደብኩም ኣግማልኩም ኣስትይብሉ በዓልኩም ትፈልጡ ንስኹም ከይትምዕብሉ ንሕና ኣብ ጅቡቲ ከድና 3 ዕፅፍናቱ ክንከፍል ኢና ኢሎም ዝኸዱ በዓሎም እዮም ስለዚ ኣገይን ንኤርትራዊ ፅቡቅ ዝኾነ ሓበሬታ ምሃብ ስራሕና ስለ ዝኾነ እጂ ናብቲ ካልእ ክንሰግር ኢና U.S. President Donald Trump says he's slapped, quote, tremendous sanctions on Russia's two largest oil companies, Rosneft and Lukoil. The measures come a day after a planned Trump-Putin summit in Budapest was called off, with Washington expressing disappointment at a lack of progress in ceasefire negotiations with Moscow. Russia's oil industry has been a key source of revenue for Moscow and is seen as one of the primary income sources funding Russia's war in Ukraine. Trump told reporters in the Oval Office that Donald Trump ድሕሪ ክንደይ ሓጎስ ጎፅ ላዕልን ታሕትን ድሕሪ ምባል ኣብ ልዕሊ ራሻ እገዳ ንኸውርድ ወሲኑ ኣሎ ስለዚ ኣብ መንጎ ራሻን ኣሜሪካን ዝግበር ዝነበረ ላዕልን ታሕትን ዕርቂ ዶ ሰላም ዶ ምውዳእ ናይቲ ኩናት ዶ ገለ ዶ ዝበሃል ዝነበረ ዶናልድ ትራምፕ ኣብ ጎኒ ኤውሮጳ ለጊቡ እገዳ ኣብ ልዕሊ ኣሜሪካ ወሲዱ ኣሎ ማለት እዩ ኣብ ልዕሊ ራሻን ፑቲንን ወሲዱ ኣሎ ስለዚ እዚ ኩነታት እዚ ካብዚ ሕጂ ንድሓር ናበይ ገፁ ክኸይድ ይኽእል እንታይ ይኸጋጥም ዝኽእል ንዝብል ወል ግብረ መልሲ ናይ ራሻ ክንሪኢና እቲ ኩናት መሊሱ ክብርትዕ ምዃኑን ዝቕየር ነገር ከምዘየለን ኔቶ ድማ ምስ ዶናልድ ትራምፕ ተራኺቦም ነይሮም እንታይ ተባሂሎም ኣለዉ ስምዑ
Hungary with him? Do you have a timeline or a date set for when? I would say within 2 weeks or so. I'm doing it also to help Europe. They want to have it ended, but they're unable to do it. I'm able to do it. So I think we'll be successful. It didn't feel right to me. It didn't feel like we were going to get to the place we have to get, so I canceled it. But we'll do it in the future. President ስለዚህ ከም ዝንሪኦ ዘለና ኣብዚ ቀረባ ምስ ፑቲን ክራኸብ ምዃኑ ኣብ ሃንጋሪ ኣብ ቡዳፔስት ርክብ ክግበር ከም ዝኽእል ዝብል ዝነበረ ቲዮሪ ወይ እውን ዘረባ ወይ እውን ፈተነ ዶናልድ ትራምፕ ውፅኢት ዘለዎ ኮይኑ ስለዘይተሰማዓኒ ካንስል ገይረዮ ከም ውፅኢት ብግምጣሉ ነቲ ቅድሚ ሕጂ ክገብሮ ዘይመረፀ ኣብ ፕሬዚደንትነት ካብ ዝመፅእ ክሳብ ሕጂ ተሓሲምዎ ዝነበረ ወይ እውን እምቢ ኢልዎ ዝነበረ እገዳ ብወቅዒ ናብ ኤሮጳ ተፀጊዑ ኣዝዩ ከቢድ እገዳታት ኣብ ልዕሊ እቲ ዝነበረ ዝውሰኽ ስጉምቲ ወሲዱ ከም ዘሎ እዩ ዝንገር ዘሎ ስለዚ this is changing ናይ ፖሊሲ ሽፍት ኣብ መንጎ ኣሜሪካን ራሽያን ኢና ንርኢ ዘለና ካልእ ዘራርባ እዚ ኩሉ ንዛረበ ዘለና ኣነ ኩሉ ብመቃል ናይ ኤርትራ ኢና ንሪኦ ኣብይ ኣሕመድ ኩናት ክገብር ይደሊ ኣሎ እንድሕር ኢልና ብዘይ ናይ ደገ ሓገዝ ብፍፁም ምስ ኤርትራ ክገጥም ከም ዘይክእል ኤቭሪባዲ ኖውስ ውግእ ክጀምር ይኽእል ብኸመይ ክውዳእ ከም ዝኾነ እቲ ኩናት ግፍሉት እዩ ናይ ደገ ሓገዝ ከለውን ክሰዓር ምዃኑ ኢና ንፈልጥ ግረፍ ንበይኑ መፅዩ ስለዚ ራሽያ ኣብ ዝገደደ ኩናት ይኸዱ ከም ዘለዎ እዩ ዝርዳእ ዘሎ ዶናልድ ትራምፕ ክውድኦ ዝሓሰበ ናብ ካልእ ኣጀንዳ ክሓልፍ ዝሓለፈ ጉዳይ ናብ ኩናት ገፁ ይምለሰሉ ኣሎ ምስ ቻይና ዘሎ ፈፂምካ ኣብ ሓደ ክበፅሕ ኣይከኣለን ናብ ኢራን ካልእ ኩናት ክመፅእ ከም ዝኽእል ስለዚ እቲ ናይ ዓለም ለኸ ኩነታት ክሳዕ ክንደይ ወጥሪ ከም ዘለዎ ምግንዛብ የድሊ እዚ ከምዚ ኢሉ እናሃለዎ ከሎ እቲ ኩነታት ናበይ ገፁ ይኸይድ ከም ዘሎ ዝያስምዑ U-turn for the US President Donald Trump, putting the brakes on plans to meet with Vladimir Putin in Budapest to discuss a possible ceasefire in Ukraine. He says it could be a waste of time after Russia made it clear it's not willing to freeze the war along current battle lines. Well, that's a major sticking point for President Trump. Ukraine and including the capital Kyiv came under heavy Russian bombardment, forcing emergency power cuts and killing several people, stopping the fighting very much in focus at the White House today. President Trump is due to sit down with NATO Secretary General እንታይ ኢና ንርኢ ዘለና ብግምጣሉ ራሽያ ብርቱዕ ዝኾነ መጥቃዕቲ ወይ እውን እቲ ዘለዋ ናይ ኩናት ሓይሊ ብዝሓየለ መልክዕ ይቕፅል ከም ዘሎ እዩ ዝንገር ዘሎ እዚ ማለት እንታይ ማለት እዩ ዶናልድ ትራምፕ እንተወሓደ ነቲ ኩናት ክህደአሉ ዝኽእል መንገዲ እታ ቀንዲ ፖሊሲ ናቱ ዝነበረ ድማ ዶናልድ ፑቲን ድማ ፅቡቅ ገይሩ ዝፈልጣ ነገር እንተሎ እንታይ እዩ ኩናት ጠጠው ክበሃል ከም ዘይኮነ እቲ ዕላማ እንታይ ዳ ኣፅዋር ተወዲኡ ስለ ዘሎ ንዩክሬን ወታደራዊ ዓቕሚ ክብዋ ዝኽእሉ ደረት ስለ ዘለዎ ግዜ ወሲድካ ክልክዕ ከምቲ 2014 ዝገበርዎ 2014 ኣብ ሚንስክ ዝበሃል ተረዳዲና ኢና በቃ ድሕሪ ሕጂ ገለ ተባሂሉ ሽምግልና ተባሂሉ ንፑቲን እቲ ኩናት ጠጠው ከም ዘብሎ ገይሮም ካብኡ ን8 ዓመት ንዩክሬን ብሕቡ ክሳብ ኣንቀራ ዕጢቆማ 2022 ኩናት ዝጀመረ እዩ ሕጂ እውን ልክዕ ከምኡ ካኑ እቲ ፕላን ተረዲይዎ ኣሎ ንዩክሬን ህድኣት ረኺባ ዕረፍቲ ረኺባ ክትዳሉ እሞ ንከዳልዋ ኩሉ ዘድሊ ምትዕራየት ሚሳይላት ክትሃንፅ ናይ ድሮናት ፋብሪካታት ክትውላ ኩሉ ነገር ገይሮም እቲ ኩናት ንዓመታት ክቕፅል ከም ዝኽእል ክገብርዎ ይደልዩ ከም ዘሎ ፑቲን ፈሊጡ ኣሎ ስለዚ ኮይኑ ተሪፉ ብዓውደ ኩናት ዳ እምበር ክቕፅል ከም ክዕረብ ወይ ክፍታሕ ዝኽእል ሽግር ከም ዘይኮነ ስለ ተረድኦም እዮም ዝቕፅሉ ዘሎ ስለዚ ሕጂ እቲ ኩናት ብቕልፅምካ ይክኸውን እቲ ኩናት ብዝለዓለ ሓይሊ ንክቕፅል ምዃኑ ድማ ክልተ ጭብጢ ክበኩም እየ ንሳ በዚ ንጀምር coordinated operations across involving cutting-edge fighter jets in Europe. A exercise currently underway in Europe. A high-stakes drill involving cutting-edge fighter jets, strategic bombers, coordinated operations across multiple allied nations. The operation, known as Steadfast Noon, is taking place this year from the Netherlands with Walkel Air Base as the central hub, F-35 stealth fighters and other aircraft capable of carrying conventional and nuclear weapons participating in this 2-week exercise now in full swing. The United States is playing a key role alongside 13 other NATO allies. እንታይ ኢና ንርኢ ዘለና ኔቶ ሓደ ሰፊሕ ዝኾነ እንኮላይ ናይ ኒኩለር ዝኾነ ወታደራዊ ምድላው ይገብር ከም ዘሎን እዚ ከዓ ብሓዊ ፀወታ እዩ ብቕልል ዝበለ ብሓዊ ፀወታ እዩ ንኩናት ምድላው እዚ ቅድሚ ሕጂ ኣብ ወርሒ ቅድሚ ዓመት ኣቢሉ ዲ ዋላ ቅድሚ ኖ እዚ ዓመት እዚ መስለኒ ቅድሚ ኣብ ወርሒ 3 ክሳብ ወርሒ 5 ሓደ ዓብይ ወታደራዊ ልምምድ ክሳብ 90,000 ወታደራት ተሳተፍዎ ስጉምቲ ወሲዶም ነይሮም መስለኒ እዚ ዓመት እቲ ሓደ I don't know but it happened እሱ ጥራይ ከይከውን ሕጂ ድማ እንታይ ንድር ኣለና እንኮላይ ኒኩለር ዝዓጠቃ ነፈርቲ ዝንቀሳቐሳሉ ዘለዋ ገጅፍ ወታደራዊ ልምምድ ይካየድ ከም ዘሎ እዚ ድማ ምስቲ እገዳ ዝገብርዎ ዘሎን ምስቲ ናይ ሰላምን ምቁራፅ ተኩስን ዝበሃል ዝነበረ ፕላን ዝፈሸለ
እዚ ኩነታት እዚ ናብ ካልእ ኩናት ክምዕብል ከም ዝኽእል ዘርኢ ምልክታት ኢና ንርኢ ዘለና ስለዚ ካብ ሕጂ ንድሓር ኣብ ኤውሮጳ ዘለና ዝለዓለ ስጋት ክስማዓና ንቡር ይከውን ስለምንታይ ኩሉ እቲ ናይ ሰላም ዝበሃል ዝነበረ ኦፕሽንስ ተኣሊሎ ክሳብ ዶናልድ ትራምፕ ድመፅእ ዝነበረ ኩነታት ዝክርዎ ተኮይንኩም ካብ ሎሚ ንፅባሕ ናብ ዝገደደ ክኸይድ እናተባሃለ ዝፍራሕ ዝነበረ ናብኡ ገፅና ኢና ንመለስ ዘለና ሕጂ ስለዚ ዶናልድ ትራምፕ ንሓደ 7-8 ወርሒ ነቲ ኩነታት ወላ እቲ ኩናት ኣብ ዩክሬን ጥራይ ብብርቱዕ ይቅፅል እንተነበረ ካብኡ ናብኡ ናብ ኤውሮጳ ንከየስፋሕፍሕ ዝነበረ ተኽእሎ ድሓን ኮይኑ ነይሩ ሕጂ ግን ባክቱ ናብቲ ከቢድ ዝኾነ መድረክ ተመሊስና ኣለና ማለት እዩ ስለዚ እዚ ኩነታት እዚ ብቐሊሉ ናብ ካልእ ክምዕብል ዝኽእል እዩ እቶም ጸሎት ትገብሩ እቶም ናብ ኣምላኽ ናብ ረቢ ቀረባ ዝኾንኩም ጸሎት ክሚድለ ኣሎ ምክንያቱ ቀዳማይ ኩናት ዓለም ካልኣይ ኩናት ዓለም ኣብ ኤውሮጳ ይተኻይዱ እቲ ኩነታት ድማ ንሚልዮናት ሰባት እዩ ሃስዩ ስለዚ ሕጂ እውን ከምኡ ዓይነት መልክዕ ንኸጋጥም ዘሎ ተኽእሎ ዓብዪ እዩ ምክንያቱ እዞም ክልተ ሓይልታት ክረዳድኡ ተዘይክኢሎም ናብ ካልእ ሕማቕ ነገር ንምዕባል ዘሎ ተኽእሎ ዓብዪ እዩ ከምዚ ኢሉ እናሃለዎ ከሎ ነዚ ኩነታት እዚ መን ክህድኦ ይኽእል መን ጠጠው ከብሎ ይኽእል እንታይ ክግበር እዩ በቲ ካልእ ወገን እንታይ ክግበር እዩ ብፍላይ ስዊድን ዘለኹም መንግስትኩም እንታይ ገብር ኣለካ ስምዑ ምክንያቱ ምፍላጥ እውን ኣገዳሲ ስለ ዝኾነ we meet here today in Linköping for bilateral cooperation reasons, and we meet in Brussels tomorrow for European cooperation. That says something. እዚ ትሪእዎ ዘለኹም ስዊድን ነፈርቲ ኩናት የፍርዩ ኣብ ኣፅዋር እውን ሓያል ዝኾነ ሃገር እዩ ክንፈልጥ ዘለና እታ ብድሕሪቶም ዘላ ነፈርቲ ኩናት ናይ ስዊድን እያ ናይ 150 ቢልዮን ዝኸውን ወታደራዊ ስምምዕ ምስ ዩክሬን ገይሮም ከም ዘለዉ ዝንገር ዘሎ ስዊድን ማለት ድማ ንራሻ ኣዝዩ ቀረባ ዘሎ ሃገር እዩ ስለዚ እቲ ኩናት ካልእ መልክዕ ክሕዝ ተጀሚሩ በዓል ስዊድን ቀዳሞት ታርጌት ክኾና ዝኽእላ ምዃና ምግማት ሮኬት ሳይንስ ኣይኮነን ምክንያቱ ንዩክሬን ሶፊስቲኬትድ ኣፅዋር ንክሕዝ ዝገብር ዘሎ ሓደ ሃገር ስዊድን እዩ ስለዚ ስዊድን ምስ ግዜ ሓደጋ ክኸውን ከም ዝኽእል ኩናት ማለት ንስዊድን ከጥፋዩ ወይ ናብ ስዊድን ዘለዎም ሓደጋ ክትኮኑ ኢኹም ይብል ኣለኹም ግን ኢትስ ፌር ነቲ ኩነታት ግምት ንክትቦ ከምኡ ንክትሓስብ ከምኡ ዓይነት ኣናሊሲስ ንክግበር ግን ትክክል ኮይኑ ይስማዓኒ ምክንያቱ እንድሕሪ ክንሳዕ ክንዱ ዝኣክል ትዕጥቆ ኣለካ ኮይንካ ንዩክሬን እዚ ሕጂ ዝበሃል ዘሎ ብሕጂ ክስራሕ ድዩ ብሕጂ ይከብል ስለዚ ራሽያ እቲ ኩናት እናንሃረት ትኸይዱ እንታይ ክትገብር ኣብ ስቶኮሎም ንሲቪላዊ ህዝቢ ክትቀትል እያ ዝብል እምነት የብለይ ታዲያ ክትገብር ነቲ ፋብሪካታት እያ ክትሃርም ክትፍትን መጀመርያ ከምቲ ኣብ ዩክሬን ዝገብርዎ ዘሎ ብዙሕ ግዜ ነቲ ወታደራዊ ሓይሊ ንክሕይል ዝገብር ዘሎ ፋብሪካታት ንዑ እያ ትሃርም መብዛሕቲ ግዜ ስለምንታይ ኩናት ስለዝኾነ ንኩናት ክትውድእ ተደሊኻ እንታይ ክትገብር ኣፅዋር ዘፍሪ ትካላት ምስ ውግዝ ዝተሓዝ ትካላት ተሃረምካ ይዘዋፅኣካ እምበር ንሓደ ሲቪላዊ ህዝቢ ሃሪምካ ዝመፅእ ለውጢ የለን ብግምጣሉ ሰብ ኣንፃርካ ንክስለፍ ሓሪኑ ንክዋጋ ኢኻ ትገብሮ ስለዚ ስዊድን በቲ ዝኸድዎ ዘለዉ ኩነታት ኣብዚ ዓመት እዚ ብቢልዮናት ዝቁፀር ገንዘብ ንዩክሬን ክሕግዙ ምዃኖም ክነግሩ ከለዉ ስጥራይ ከይኣክል እጂ ድማ እቲ ኩናት ኣካል ናይ ረብሓ ናይቲ ቁጠባ ይገብርዎ ኣለዉ መን እዩ ክኸፍሎ እቲ ገንዘብ ፕሮባብሊ እቲ ናይ ራሻ ገንዘብ ዝነበረ ተሰሪቑ ብዩ ክኸፈል ዝኽእል እምበር ዩክሬን ሕጂ ካብዘይ የለ መዛግብቲ ናታ ውፅያ ክትከፍሎም ኣይትኽእልን እያ እዚ ንሪኦ ዘለና ዘረባ ድማ ናብ ካልእ ናይ ምምዕባል ዘሎ ተኽእሎ መሊሱ ይዓብሎ ካልእ ስዊድን ኢልካ ፊንላንድ ካልኦት ሃገራት ነቲ ባልቲክ ሲ ዝበሃል ዘሎ እቲ ባሕሪ ምስ ራሻ ዘራኽቦም ናይ ራሻ ንግዲ ድማ ዝንቀሳቐሰሉ ኣብኡ እውን ብዙሕ ተፅዕኖታት ክገብሩ እዮም ዝፍትኑ ዘሎም ከላይ ዴንማርክ ሓዊስካ ማለት እዩ ስለዚ ኣብቲ ቦታ እቲ ብዝፍጠር ዘሎ ወጥሪ እውን እንትኾነ ናብ ካልእ ዓይነት ኩናት ናይ ምምዕባል ተኽእሎ እውን እናዓበየ ዝኸይድ ዘሎ እዞም ናይ ሰሜን ህዝቢ ድማ ኣብ ዓለም ናይ ሰላም ህዝቢ እዮም ዝበሃል ነይሮም ትክክለኛ ምስሊ ናቶም እጂ ክንፈልጦ ጀሚርና ኣለና ኖርዌይ ስዊድን ዴንማርክ ከምኡውን ፊንላንድ እዚኦም ኣብዚ ኩናት ናይ ዩክሬን ቀዳሞት ተሰለፍቲ ዘለው እዮም ስለዚ ብዓይኒ ራሻ እዞም ሰባት እዚኣቶም እውን ታርጌት ክህልዎም ከም ዝኽእል ምግንዛብ የድሊ ወርስ ኬስ ሲናርዮ ብዙሓት ክኢላታት ዝብልዎ ዘለው እዚ ኩነታት ተበርቲዑ ራሻ ክትሰዓር ድማ ድሕሪ ኮይና በይና ክትሰዓር ከም ዘይኮነት ለኪማ ክትጠፍእ ከም ትኽእል እቲ ፕሮባቢሊቲ ዘሎ እዩ ኒኩለራዊ ኩናት እንተጀሚሩ ድማ ኤውሮፓ ንራሻ ዝኽእልዋ ኣይኮኑ እንተኾነ ኣብ ይበፅሕ ንኸውን እቲ ኩነታት ግን ንኩሉ ከም ግምት ክትቦ ግን ኣገዳሲ እዩ ስለዚ ስዊድን ዘለኹም things are getting a little bit weird ስለዚ ኣብ ምስትውዓልን ነቲ ኩነታት ምክትታልን ከድልዩ እስከ ምስ ኔቶ ዝገበርዎ ኮንቨርሴሽን ካ ክንሰምዕ
wants to end this war in Ukraine. By the way, he has been extremely successful recently with Gaza, and he has ended other conflicts, including India, Pakistan, and Armenia, Azerbaijan. So he is really a peacemaker. He wants to end this war. This is close to his heart. He wants to end the killing. And I think what he did on Friday and Sunday, saying, hey, let's stop where you are. So stop where you are. And then you can still debate a lot of other things later, but stop the fighting. ኔቶ ተሓጒስሎቲ ጀነራል ሰክረተር ናይ ኔቶ እዩ ኣባቃ ዶናልድ ትራምፕ ኣብ ልዕሊ ፑቲን እቲ ዝነበሮም ዕርክነት በቲኹ ምሳና ኮይኑሎ ብዝብል ተሓጒሶም ኣለው ኩላቶም ኤውሮፓ ራይዎም ዋላት እዚ እቲ ናይ ኔቶ እዩ ነቲ ኩናት ክውድኦ ፈቲን እዩ ስለዚ ሕጂ ድማ ብሓይሊ ንክፍትኖ ኣብ ጎንና ኮይኑሎ ዝብል ዘረባ ኢና ንሰምዕ ዘለና እታ ፎሬን ሚኒስተር ናይ ዩሮፒያን ዩኒየን እውን ናታ ዘረባ ኣስሚዓ ነይራ ኣብዚ እንታይ ኢላ ነይራ ሳኻ ስምዕዋ Okay, so today we have a long day ahead, a few very important points. First, we are going to adopt the 19th package of sanctions, which has a lot of important points there regarding energy, regarding financial institutions. It is all meant to defund this war. We also are very happy about the signals we get from America regarding the sanctions regarding Russia. I think it's an important sign of strength that we are aligned here. And of course, we're going to discuss the reparations loan as well. كم تريوا زلهم تحقسنا إلى زلنا مخنياتو أمريكا الجدا قبل الراشا كتجبر موسانا دونالد ترامب أبقولنا بمقانون إحنا مبل عصرت تشعة تزور الجدا كنا ورد الله بندالو اللي زلنا أمريكا دما أبقولنا وخينا نساوي ناتا الجدا كتجبر بممراتا أبحدا بيج سلزلنا تحقسنا لنا سلزي تزغزل كلنا أنصار بوتين كوينا لنا مالتيو نسات دليو ናይ ኩናት ቋንቋ እምበር ናይ ሰላምን ናይ ዲፕሎማስን ቋንቋ ስለዘይብላ እዛ ሰብ እዚኣ ብፍላይ ኤውሮጳውያን በዓል እዚኣ ሒዞሞ ናይ ዝኾነ ናይ ዲፕሎማስን ናይ ሰላምን ቋንቋ ኣይሰማዕና ኣለዎምን ስለዚ ዶናልድ ትራምፕ ድማ ኣብቲ ናቶም ሰርከስ ኣብቲ ናቶም ቲም ጋንታ ኣትዩሎ ዝቕፅል ኩነታት ናብ ዕግርግርን ነውፅን ኩናትን ራዩ ዘሎ ትኽእቲ ቋንቋ ማለት እዩ እንታይ ከጋጥም ካብዚ ሓሊፉ ኣደናው ባት እቲ ኩነታት ዶናልድ ትራምፕ እገዳ ክገብር እዩ ራሽያ ድማ እገዳ ስለ ዝወርዳ ዘሎ ብኩሉ ብዝሓየለ ነቲ ኩናት ክትቅፅላ እያ this is all we can expect ምክንያቱ እንታይ ክገብሩ ከም ዝኽእሉ ንፑቲን ሓድሽ ነገር ወይ ምስጢር ኣይኮነን እዚ እንድሕር ናብ ጣውላ መፂኡ ክረዳዳ ደይኪሉ ኩሉ እቲ ዝከኣል ክገብርዎ እዮም ተተሪፍዎም ዘሎ ዕድላት እውን ክጥቀሙሉ እዮም ስለዚ ንሱ ድማ ብቕልፂ መየ ክውድኦ እዩ ዝሉ ዘሎ እቲ ኩናት ስለዚ ነቲ ኩናት መሊሱ ከበርትዖ እዩ እንታይ ዓይነት መልክዕ ናይ ብርትዐ we don't know ኤውሮፓ ግን ዚያጥራ ኣይኮኑን ገይሮም ዘለዉ ካልእቲ ስጉምቱን ወሲዶም ኣለዉ Get to the topic of this video. The credibility of the EU is disappearing fast. I frequently discuss the emergence of multipolarity and alternative financial settlement platforms that many nations of the global south, or more accurately, the global majority, are seeking and creating as the result of Washington weaponizing the US dollar via economic coercion. But right now, we have to open our eyes and we have to look very closely at what the EU is doing with the funds that it seized from Russia. Nearly $300 billion worth in Russian sovereign assets. Most መቸም ኤውሮፓ ታ እንኮ ተሪፋቶም ዘላ ኢንዱስትሪ ናቶም ጥዋዕዋዕ ይብላ ኣሎ ቁጠባ ናቶም ኣብ ሕማቕ ደረጃ ኣሎ ኣብ ቴክኖሎጂ ውድድር የለውን ኣብ ንግዲ ናይ ዓለም በቲ ዶናልድ ትራምፕ ብታሪፍ ገይሩ ይፀፍዕም ኣሎ ምስ ቻይና ድማ ኣይተሰማምዑን ምስ ራሽያ ዝነበረ ንግዲ ከሲሮም እዮም ካብ ኤውሮፓ ካብ ኣፍሪቃ ድማ ቀፃሊ ይስጎጉ ኣለዉ ስለዚ ትምሪቲ ዘለዎም ዕድላት ህዝቦም እዮም ቆልቁል ኣሎ ከተማታቶም ከምቲ ዝድለ ይኮነን ዘሎ እታ ተሪፋቶም ዝነበረት ሓንቲ ክፋል ጥራይሳ ድማ ክሬዲቢሊቲ ዝኻሽም ዝናን ሽምን ክሬዲቢሊቲ ድማ ፋይናንስ እታ ዩሮ ትበሃል ባጤራ ተኣማንነት ስለ ዘለዎ ሰብ ኢንቨስት ክገብረልካ ክእል ቦንድናት ክገዛልካ ክእል ገለ እታ ተሪፋ ደላ ክሬዲቢሊቲ ድማ ባዕሎም ብምርጮም ከህግዋ ንርኢ ኣለና ንሱ ድማ እንታይ እዩ ነቲ ገንዘብ ናይ ራሽያ ተታሒዙ ዝነበረ ንዑ ዳርጋ ክሰርቅዎ ወዲኦም ከም ዘለዎ እዩ ዝንገር ዘሎ ሰሪቆም ድማ ቡ ገይሮም እዮም ንኩናት ክዳለዉ ዝበሃል ዘሎ ምናልባት ናይ ራሽያ ገንዘብ ክሰርቅ ትኽእል ትኸውን ካልእ ዓለማት ግን ነቲ ኩነታት ካብዚ ትገብሮ ዘለካ ይዝርየካ ንራሽያ ተኣክል ኒኩለር ሃገር ገንዘባ ንክትሰርቅ ዘይትፈርህ ነይሩ ኮይንካ ካልኦት ሃገራት ንኣሽቱ እንታይ ክትገብረን ከም ትኽእል ንምግማት ከቢድ ኣይኮነን ሶ ኤቭሪባዲ ኩሉ ሃገር ሃገራት ዓረብ ድዮም ሃገራት ኣፍሪካ ድዮም ሃገራት ኤስያ ድዮም ሃገራት ላቲን ኣሜሪካ ድዮም ንራሽያን ፑቲንን ኒኩለራዊ ሃገር ሃብቲ ናቱ ክሰርቁ ዘይፈርሁ እንድሕሪ ኮይኖም ናትና ዳ እንታይ ፈርዮም እዮም ክገትፉልና ስለዚ ብዝኾነ ይኹን መንገዲ ካልእ ኣማራፂ ክንደሊ ኣለና ዝብል ዘረባ የማንን ፀጋም ንወፅእ ማለት እዩ Peace for Ukraine and for Europe.
We must continue to empower Ukraine's resistance with political, financial, and military support. Here is a report by CNBC. The European Council is committed to finding ways to help address Ukraine's pressing needs for 2026-2027. ስለዚህ ነቲ ኩናት ናይ ዩክሬን ንምድጋፍ ንምቕጻል እንታይ ክገብሩ ክእሉ ኩሉ ዓይነት ስርቂ ክገብሩ ክእሉሎም ስለዚ ስዊፍት አክሽን ቱ አንሎኪንግ ፍሮዘን ራሽን አሰትስ ቱ ፋይናንስ ዩክሬን ዶክመንት ሾው ስለዚ ነቲ ገንዘብ ናይ ራሽያ ተጠቂምካ ሰሪቕካ ነቲ ኩናት ናይ ዩክሬን ንምንዋሕ ታእንኮ ብርጫ ዘላትና እዚያ ካልእ ገንዘብ ካብ ዝኾነ ይኹን ከነውፅእ ኣይንኽእል ኢና ኣብ ዝብል መደምደምታ በፂሖም ኣለዉ ስለዚ ናይ ራሽያ ገንዘብ ሰሪቕካ ንዩክሬን ቡጌርካ ኣዕጢቕካ ማለት ወረቐት እዩ እቲ ገንዘብ ቁፅሪ እቲ ገንዘብ ስለዚ ኣፅዋር ንክትገዝእ ድሕሪ ኮንካ እውን ፋብሪካታት ክሰርሕ ክኽእል ኣሎ ፋብሪካታት ድማ ቻይናን ተፍቂዳ ጥራይ ክሰርሕ ዝኽእል ብግምጣሉ ንሳቶም ኣብ ከምዚ ድራማ እናኣተው ናይ ቻይና ድማ ንእሽተይ ሰሚዕና ክንሓልፍ We'll continue our focus now on what was achieved during China's 14th five-year plan period, which ends in 2025. Today, we'll shine the spotlight on green development. Renewable energy now constitutes about 60% of total power capacity, with China ድማ ብግምጣሉ ብዛዕባ ቁጠባ ጥራይ ትዛረብ ዘላ ቁጠባ ናይ ቻይና ኣብዘን ዝሓለፋ 14th five-year plan ኣብ ዝሓለፈ 5 ዓመት ዝገበረቱ ሕጂ መበል 15 ፕላን ትገብር ኣላ እንታይ ተዓዊታትሉ ንዝብል ረይዎ እሳቶም ንኩናትን ንዕግርግርን ንገለን ክኸዱ ከለዉ ንዓለምና ከመይ ዶሚኔት ጌራቶም ግሪን the China Green Development Plan renewable energy installation ሱሳሚታዊት ተተካይ ፀዓት ብምግባር ከይዶም total energy use non-fuel energy consumption 10% ዳርጋ ናይ ፀዓት ጠለባት ናቶም ናይ ቻይና ናይ ፀዓት ጠለብ ድማ መወዳድርቱ ዘይብሉ ምክንያቱ ዝበፅሐ ፋብሪካታት ዘለዎ ሃገር 10% በዚ ናን ሪኒውብል እዚ ብተተካኢ ፀዓት ጌራ ክትገብሮ ክኢላ ኣላ ዓብይ ዓወት እዚ ካብኡ እንታይ ኣምፂኦም ኣለዉ ይብሎ እቲ ቻይና ግሪን ዴቨሎፕመንት ክትሪኦ ከለኹም ናይቲ ዝተፈላለዩ ናይ ሶላር ድዩ ናይ ካልእ ድዩ ከመይ ኢሉ እናወሰኸ እናዓበየ ይኸይድ ከም ዘሎ እዚ ኸ እንታይ ዘርእየካ ቻይና is fully focusing on economy ካልኦት ሃገራት ንሓትሕዶም ክበልዑ ከለዉ ዲጋታቶም ድዮም ሶላር ድዩ ካልእ ዓይነት ሜጋ ፕሮጀክትስ ብምግባር ቁጠባናቶምን ሃገርናቶምን ናብ ዝለዓለ ደረጃ ይወስድዋ ኣለዉ ንፕላኔትና እውን ዘገድስ እዚ ስለዚ እቲኣቶም ንሓትሕዶም ይባልዑ ይሰራርቑ ናብ ኩናት ይኸዱ ቻይና ድማ ቴክኖሎጂ ቁጠባ ንሰማይ ገጾም የደይብዎ እዚ ዘሎ እቲ ዓለም መን እዩ ንዓለምና ፅባሕ ንጎ ኮንትሮል ክገብራ እንድሕር ኢሎምካ ዘገርም ኣይኮነን እዚኦም ንኩናትን ዕግርግርን ክኸዱ ከለዉ እሳቶም ፉል ፎርስ ሓይሎምን ግዜኦምን ጉልበቶምን ናብ ቴክኖሎጂ ጥራይ ኣተኪሮም ይኸዱ ኣለዉ ኣብ ከምዚ ውድድር ድማ መን እዩ ዝዕወተሉ ንዝብል ቀሊል እዩ ንኽርዳእካ ማለት እዩ ሓንቲ ምናልባት ካብቲ ቶፒክ ናትና ውፅእ ኢልና ግን ንማሕበረ ንኩነታት ናይ ዓለምና ናይ ኣነባብራ ናይ ምዕራባዊ ዓለም ድማ ክንርኢ Just got off the phone with Kim. I told her to stop antagonizing me with this TikTok thing. I said it's never again. I am her father. I know y'all don't respect fathers and the idea of family and media tries to promote something. I said I am not allowing my daughter to be used by TikTok, to be used by Disney. እዚ ትሪእዎ ዘለኹም ሓደ ዓብ ራፐር እዩ ካንየ ዌስት ዝበሃል እዩ እንታይ ኣጋጢሞ ኣሎ ካንየ ጓሉ እዛ ትሪእዋ ዘለኹም ፀጋም ኣዲኣ ነታ ጓል ከመይ ተበላሽዋ ከም ዘላ ብሚድያ እዩ ዝኸስስ ዘሎ ምክንያቱ ወላ ሓንቲ ክገብር ስለ ዘይክልስ እዩ ማለት ኬም ካርዳሽን ትበሃል ሓንቲ ካብቶም ውድቀት ናይ ደቂ ኣንስትዮ ተቀላጥፍ ዘላ ሰብ እንድያ ዳርጋ ዝሕዝን እዩ ብዙሓት ደቂ ኣንስትዮ ከም ሮል ሞዴል እዮም ዝወስድዋ ብምንታይ እያ ውሪት እንድሕር ኢልኩማ ተዋሳይት ኣይኮነት ደራፊት ኣይኮነት ሰራሒት ፋብሪካ ናይ ካምፓኒ ዝመሰረት ኣይኮነት ብምንዝርና በቃ ምንዝርና ፋሽን ስለተቐየረ እዛ ሰብ እዚኣ ኣብ ኣሜሪካ ፍልጥቲ ኮይና ንሳን ስድራን ነዚ ሰብ እዚ ተመሪኣቶ ነይራ ካብኡ ወሊዳ ፈቲሓቶ ፍትሕናታ ድማ መዓት ገንዘብ ምክንያቱ ንዑ ከውድቕዎ ስለ ዝደለዩ መዓት ገንዘብ ንዓ ከም ዝኸፍል ገይሮም ፈቲሖም ኣይዶን ነው ንተሓዳሮም ከመይ ነይርዖም ዝመልከት ኮይኑ ነዛ ቆልዓ ረይዋ ከመይ ገይሮም ናብቲ መንገዲ እታ ኣደሲ ነዛ ቆልዓ ተጠቂማ ነዛ ቆልዓ ናብ ሓደጋ እናእተወታ ነቲ ሰብኣይ ተቆፅዖ ከም ዘላ እዮም ዝዛረቡ ዘለዉ እቲ ሚድያ ናይ ብሓቂ ዝሕዝን ዘለናዮ መድረኽ ግን ኣገይ ንሱ ድማ ክገብሮ ዝኽእል ስለዘየለ ኣብ ሚድያ መትዩ እጃኹም ንጓለይ ተበላሽውለይ ኩልኻትኩም በዓል ቲክቶክ ዲኹም ዲዝኒ ትገብርዎ ዘለዎም ፅባቅ ይኮነ ትስእል ናይታ ጓልሲ እታ ቆልዓ ንእሽተይ እያ ግን ዝሕዝን እዩ እቲ ንሪኦ ዘለና መድረኽ ግን ኣገይ ዘለናዮ መድረኽ ኣብ ቁርብ ክብድ ዝበለ ስለ ዝኾነ ኣብ መወዳእታ እዚኣ ጌርና ንሰግር Yes, the crypto speech was a big hit. And I know a lot of smart people love crypto. I know some smart people actually have
for crypto and people who have, concerns and quite frankly don't even understand it. There are a lot of folks out there. I know a lot of people own it, but yeah, of course. So look, I'm an owner of Bitcoin here, but I'm also the Vice President of the United States. So I want to be careful, but I think the core value proposition of cryptocurrency is that it's a way of transacting and a way of storing value in a modern digital age. Look, 100 years ago. ريورد اللهم زي مختل بريزنتنا أمريكا يو جيدي فانس بحال أنا ونانا ناي كريبتو مختل بريزنتنا أمريكا أنت سليتو دما أسرع شو من تن بريزنتنا كوادر يو كريبتو كم دما بيتكوين ستور أوف فاليو دولكم زلوا حبتي مسجاجرن ولدت تكملي بلكم الله زوم سبازياتهم لنفسهم كبلو بزح سبق بوليستات كجبريهم جيرهم على كجبريهم تحتقهم ولا تعدل حبتاماتهم بوليتيكنياتهم مرحتنا يتهجرهم بليونيراتهم يتكملوا له نسخة زي تتكملوا دما ناتا جيجان قدلتني توم تتقم زلهم دما قصلوا ولا زلق بلالو تعداقا حجي خات جزء صباح نقول على مسكري يكون كانت جزء زياكم لكم يدلي نابزو بانا غملس በአዊነት አያውቁም ርህራሄ ያልፈጠረባቸውም የእናቶች ዋይታ የህፃናት ውታ የአዛውንቶች ተማጽኖ ለነሱ ምንም አይደለም ብርሃን ፍለጋ ወጡ የነገ ባለተስፋዎችን ከመንገዳቸው ሲያስቀሩ የቀለም አባት መመራኖቻቸውን በጭካኔ ሲረሽኑ እንደ ቀልድ የሚናገሩለት የማይሸማቀቁበት ሀቅ ነው መመራን እኮ ነው ሁሉ ነገር ነው እንዳል ሁሉ ነው በቃ ደሞተ መመራን አለ እንዳዚህ ምን አጥራስ ነው ሙሉስ ነገር ናቸው ተማሪ ምን ወደ 20 ምናምን ተማሪ ገለኝ ይወጣል ከየትኛው አዛሽምብራም እዚህኛው زنري زلنا انتاينا نرزلنا بروباغندا تلفزيون هاغراف تلفزيون ابي ناي فانو وتا ملختات نات الفه شفاتون هاجر كبرسوس دليم زبل حدنت نايت هاجر نممصا لمنان محصنتان بتلفزيونات غيرنت حزب كمن يزفتن زلو ازخا فانو استزاربه يمزبلو زلو بعلقا مليكا كسودو كم تخلكت حزبك حسباي كل اندي قينو كم تريبو زلهم سلام نمفتار سفيع زخونه بروباغندا يم زغبر زلو مخنياتو وشتاو نو صناتهم كاب كوتصر وصاي ناي ابنا خداي مخي خي سلازلو سلازي نساتهم اته منغسن سلام الرقاتن يخيد كم زلو ግን አባይታ በخمس كتبሮ تخل حيل كم زي لدማ مغنزاب يدلي مخنياتو نابنات ابزي لنقدد وصف سول حبريتا ترينا زي امرايوا زتري وزلهم فانيو حدا صحف وتسينير انتاي زبل زلو زحسب الشرك قبرور يلو ام حراور ابديت سبليو فانو فورسز launch a major offensive 60 km from Addis Ababa city in حجر مريم كسما 6 km كاب أديس أبابا رحيقهم مدقعت كم زقبرو زدما حجر مريم كسم أبز بحال مالتيو سمين شوا زون أم حرا ريجن مالتي زغا إلت أسرت تشعت ورح أسرت أسرها مشن فانو زقبرو مدقعتي مخاني زنقر زلو سلازي تفانو لك أكمتي أبرحوق أب قندرتو أب كالو ترعي زلو دي يكون أب كل بوتاتات نعم حرا سلزلو أب زخون بوتا بستود بمدقعت غبر زغلي كالي اتو اوبريشن تمدكعتي بزا دانيو استبحالي كم تمرحن افتفل علي بوتات دما نعبي حرقاي وتقول لهم زلون سلازي كوينات نايفانو هند بتاوي اكباب أديس أبابا ناب أديس أبابا كأتو كم زغل زفر هذا نجر نتولو كم زي مخنياتو ابزخونه بوتا مدكعت خغبرخ سلازغلو الجنتاي كجبري زفتن زلو ابي احمد نتفانو زبحال صار حزبن صار سلامن صار رقعتن صار معبالن كم زخونه سئل نغفطر نوح اندي فتينو اجدما اتفانونا حيل اب زخدول زلو بميديا غيرو كومنو زخل حيل يلن مچم اب استوسنه غزي جنرالاتهم عقلهم كم صبم زلو بزي خاطري አደባልቀ ህዝቦችን ሰድበ ሌላውን አዋርደ ሌላውን ከፍ አድርገህ እንደዚህ አይነት ትግል የለም ዓለም ላይ ስለዚህ አማራ ክልል የተደረገው ነውጥ በጣም አደገኛ ለአማራ ክልል አደገኛ ለአማራ ማህበረሰብ አደገኛ ለኢትዮጵያም የሚጎዳ ታይቶ የማይታወቅ ነገር ነው እና ይሄ የግድ كم تري وزلهم برهان جولا زي ابتي غزي بحيل بقليل كود على ابزخل كوينو زرد على زنبره زويه زنبره لو مقدا اتكونتات نايم حراك ساك كندي تغيروا خمزلون نايفانو كنمتاي تغيروا خمزلون اجي ابزنتاي يبلون يرمي لكم
ፋኖ ዝበሃል ሞራል ዘይብሉ ነታ ሃገር ከብርሲሉ ዕንወት ጥራይ ከምፅእ ዝደሊ ዘሎ ፀረ ህዝቢ ምዃኑን ኣገለገሊዩ ድማ ፀረ ኦሮሞ ምዃኑን ንኦሮሞ ከጥፊ ኢሉ ዝኸይድ ከም ዘሎን ኣብይ ኣሕመድ ድማ እቲ ናይ ሰላም ሓይሊ ከም ዝኾነን ንህዝቢ ነታ ሃገር ከረጋግኣ ዝደሊ ምዃኑን ስእሊ ከምኡ ክገብሩ እዮም ዝፍትኑ ዘለው አንፎርቹኔትሊ እዛ ጉዳይ እዚኣ ትሰርሕ የላን ምክንያቱ እቶም መራሕቲ ናይ ፋኖ ነቲ ገይም ናቱ ፅቡቅ ገይሮም ፈሊጦም ኣለዉ ግምቱን ሰጥቻለሁ ውሰድ ሌላ ሰራዊታችን በያለህበት ይሄን ማስተላለፈለት ይሄን የሚቆርጠው አስነዋሪ ተግባር የሚያደርገው አንተም ነገ ይሄኑ ስራ እንድትተገብረው ነው ለምን ሰራዊቱ እያለቀ ያለው ማንም ሽመልስ አብዲሳ ኦሮሞ ቢሆን እኛ የኦሮሞ ህዝብ ጋር አይደለም የተጣላን የብሔር ችግር የለብንም የብሔር ችግር የለብንም በትግል ኦሮሞም እያለቀ ነው ማንኛውም ኢትዮጵያዊ እያለቀ ነው ይሄን ጠረ ኢትዮጵያዊ የሆነ ስርዓት ለመጣል ነው ሐሳባችን ኤግዛክትሊ እንጂ ንሳቶም ዝደልይዎ ዘለው ነቲ ህዝቢ ኣብ መወዳእታ ካርድና ኣቢ ኦሮሞን ኣምሓራን ኣባይስካ ኣብ ኦሮሞ ክትሕባእ ስለ ዝኾነ ንሕና ዋላ እኳ ሽመልስ አብዲሳ ዘሰልጥኖም ዘለውን ንሱ ፀላኢናትና እንተኾነ መንእሰይ ናይ ኦሮሞ ግን ፀላኢናትና ኣይኮነን ስለዚ ንዓና ዝዋጋና ዘሎ እቲ አይዲዮሎጂ ናይ በዓል ኣብን መርሕነት ካድረታት ናቶም እንዳኣምበር ምስ ህዝቢ ኦሮሞ ምስ መንእሰይ ኦሮሞ ኣይኮነን ኣብዚ መፅኦም ይሃልቁለው መንእሰይ ኦሮሞ ድማ ኦሮሞ እውን ይቕተል ኣሎ በቲ ፌደራል በቲ ናይ ብልፅግና ሰራዊት ስለዚ ፅልእና ምስ ህዝቢ ኦሮሞ ይኮነን ቃልስና ምስቲ ኣብ 4 ኪሎ ዘሎ ስርዓትን ናቱ ኣዳኸርትን ንሱ ዝገብሮ ዘሎ ዕንደራን እዩ ቃልስና እዚ ኻ እንታይ ኣገዳሲ ኣብ ፖለቲካ እዚ ምክንያቱ ዕላማኻ ኣነፂርካ ምፍላጥ ኣብ ዝሓለፈ እንታይ ኢልና ነርና እቲ ኣብ ትግራይ ዘሎ ወታደራዊ መራሒ ብፍላይ እቲ ጀነራል ጆን መዲድ ዝበሃል እንታይ ኢሉ ነይሩ ፀላኢና ሓደ ንፁርን እዩ ብልፅግና እዩ ኣብኡ ክንረዳዳእ ክንክእል ኣለና ፀላኢና ብልፅግና ምዃኑ ተፈሊጥና እቲ ምስ ብልፅግና ኮይኑ ዝስዕስዕ ዘሎ ንጥፋትና ዝደሊ ከም ዝኾነን ካልእ ኩሉ ድማ ኣብ ንዓይን ንዓኻን ከይተጠማመትና ናብ ፀላኢና ጠሚትና ክንከይድ ክንክእል ኣለና እዚኣቶም ድማ ልክዕ ከምኡ ፀላኢናትና ብልፅግና እምበር ህዝቢ ኦሮሞ መንእሰይ ናይ ኦሮሞ ኣይኮነን ዋላ እኳ ናይ ኦሮሞ ሓይሊ ናይ ኦሮሞ ሰራዊት ሒዙ ይመፅእ እንተሎ እቲ ንዓና ከጥፍእ ዘሉ ዘሎ ብምባል ነቲ ዝመፅእ ዘሎ ገይም ፅቡቅ ገይሮም ንፀላኢኻ ኣነፂርካ ኣብ ምህራም ፅቡቅ ዝኾነ ግዝጋስ ንርኢ ኣለና ኣብይ ኣሕመድ ድማ ክሕባኣላ ከም ዘይክእል ገይሮም እዮም ዝሃርምዎ ዘሎ ስለዚ ሰራዊት ናይ ኣቢ እንታይ ክገብር እዩ ዝፍትን ዘሎ ነታ ኣጀንዳ ካብ ናይ ኣምሓራ ዝበሃል ገዲፎ ናበይ ከፀግዕዋ እዮም ዘልዩ ዘለው ካብ ብዙሓት ወታደራት ናቱ ዝወፅእ ዘሎ ስምዕዎ እዚ በቃ ሀገር ቤት ግባ እናሳ እናትህ እርዳ የኔ ዓላማ ሌላ ነው ሐሳቤም ቀይ ባህር ነው ቀይ ባህር አስመልሼ ሐሳብ ላይ በሰራለሁ ሐሳብ ላይ በሰርቼ ፋኖንም ወዳትቼ ሸነንም ወዳትቼ ሐሳብ ላይ በሰርቼ ቲክቶክም መቆምቆም ነው ያማን የሰ እዞም ትሪእዎም ዘለኹም ሓደ መዓልቲ ምስ ተማረኹ ከተለልይዎም ምእንታን ናብ ኤርትራ ገፆም ተንከስተ ኢሎም ዕላማ ናተይ ኣብ ባፅዕ ከይደ ኣታስኻስ ብ4,000 ብር ናይ ደርጊ ዲኻ ገዛ ክትሰርሓው ቁሩብ ከማን ኣይሓስቡ እንዲኦም ባፅዕ መጀመርያ ቅድሜኻ ኣይኮነን ከምዚ ሎሚ ባንክን ታንክን ዝሓዘ ኤርትራ ከይሃለዎ ከሎ ኣብ ሳሕል ከለዎ እውን ነቲ ወደባት ናይ ኤርትራ ሒዞም ከለው ዝሰርሕዎ ገዛ እንታይ ኮይኑ እቶም ዝሰርሑ ነይሮም እንተኮይኖም እንታይ ኣጋጢሞም ከይድካ ንኦም ምሕታት መሓሸኩም ግን ከምዚ ዓይነት ትረንድ ገይሮም ኣለዉ ብዙሓት ከምዚ ቪድዮታት ይርኢ ኣለኹ ካብቲ ወታደራት ዝመፅእ ዘሎ ናይ ሶሻል ሚድያ ውግእ እዩ ዝካየድ ዘሎ ግን መቸም እቲ ኩነታት ናበይ ክኸይድ ከም ዝኽእል ንሳቶም ድዮም ንዓሰብ ገፆም ክመፁ ወይስ ኣቢ ገዲፍዎም ክኸይድ ምናልባት እቲ ምልክት ነዚ ይኹነና ኢትዮጵያ ኣብ ኣሜሪካ ዕቑባ ሓቲታ ምክትል ቀዳማይ ሚኒስተር ነበርን ኣብ ቀረባ እዋን ድማ ቻርጅ ዲ ኣፌርስ ኤምባሲ ኢትዮጵያ ኣብ ዋሽንግተን ዲሲ ዝነበረት ሓንቲ ካብተን ኣብ ፖለቲካ ታሪክ ኢትዮጵያ ፀለውቲ ደቂ ኣንስትዮ ዝበሃላ ኣምባሳደር ኣስቴር ማሞ ኣብ ሃገረ ኣሜሪካ ፖለቲካዊ ዕቑባ ከም ዝሓተተ ተገሊፆም እዚ ውሳነ ወይዘሮ ኣስቴር ኣብ ሚኒሶታ ዕቑባ ዝሓተተት ሳልሰይቲ ላዕለወይቲ በዓል ስልጣን ገዛኢ ሰልፊ መንግስቲ ኢትዮጵያ ከም ዝኾነት እዩ ዝግለጽ ሚኒስተር ፋይናንስ ነበርን ኣምባሳደር ዓብድልዓዚዝ መሐመድን ኣምባሳደር ሓጂ ብላታን እውን ኣብ ሚኒሶታ ዕቑባ ሓቲቶም ምንባሮም ይዝከር ይብል ፀብጻብ ኣብ ሓንቲ ግዛት ኣሜሪካ ሰለስተ ላዕለዎት ኣምባሳደራት ተኣኪቦም ዕቑባ ምሕታቶም ኣብ ውሽጢ ገዛእ ሰልፊ ብልፅግና ዘሎ ዓሚቕ ምፍልላይን ፖለቲካዊ ቅልውላውን ዘመልክት ምዃኑ ተንተንቲ ፖለቲካ ይገልጾም ኣብ ታሪክ ኢትዮጵያ ምክትል ቀዳማይት ሚኒስተር ኮይነን ዘገልገላ ፈላሚት ጓል ኣንስተይቲ ወይዘሮ ኣስቴር ብመሳርሒ ዲሞክራሲያዊ ውድብ ህዝቢ ኦሮሞ ኦህዴድ ኣቢላም ዝዓበየት ገዲም ፖለቲከኛ ምዃና ይፍለጥ እዮም ኣብ ትሕቲ ነበር ቀዳማይ ሚኒስተር ሃይለማርያም ደሳለኝ
ኣተሓባሪት ክላስተር ሰናይ ምምሕዳርን ሚኒስተር ሲቪል ሰርቪስን ኮይና ኣገልጊላ ይኹን እምበር ድሕሪ ናይ ኢህወደግ ናይ ስልጣን ዕድመ ምብኩዕን ህዝባዊ ናዕቢ ምኽሳትን ኣብ 2016 ብስም ዓሚቕ ተሓድሶም ካብ ስልጣንም ካብ ዝተኣለዩ ላዕለዎት ሓለፍቲ ነበር ኢህወደግ ሓንቲ እያ ነይራ ወይዘሮ ኣስቴር ምስ ተኣለየ ድማ ኣብ ካናዳ ኣምባሳደር ኮይና ተመዚዛ ነይራ ስማ ምስቶም ቀድማ كم نريد زلنا مركب كتحل مجمرت نفسي أو تسني زبل منفس كران بوريو أم كنت شن عصرت شدشن هي ودك مودعون كابسلتان استعليتن سقوم تتوسيد لازم نبرت مخانا ذكر كوينو التملكتات دما أب تمسح سالم ملكتات بيمان نتقامنا نرزلنا this is telling us one thing نبي جس أتقيد كم دلت هاجر كونتات أنت كون كم زغل نبي جس يزخون زلوا كونتات السويل كان مرأي I think جزيو مثلاً تكون تقدمه كاب جزية ناب جزية ناب تفاعتهم يخدو خمزلون ناب تفاعتهم جزءهم زخدو زلون ما بقولت فتنة زخية زلو كنتات مخانين عن رجالنا كابزي كتيرنا ناب تناي تجراي بوليتيكا مسن نسجر دما أب تجراي بزح من كسقاسات بزح فش يكايد كم زلو يزنجر هذا كابو قداي نايتهم وتحضرات ويون نايتهم بزعبا دموز نايتهم TDF سنبرة قداي كون كله انتايز بحال زلو بزعبوس كنسمع ሰራዊቱን በተመለከተ ጀነራሉ ያስወሰኑት እንዲፈጸም ጥብቅ ትዕዛዝ ሰጡ። ትዕዛዙን የሰጡት የትግራይ ጊዜያዊ አስተዳደር ፕሬዝዳንት ሌተናል ጀነራል ታደሰ ወረደ ናቸው። በትግራይ ባለፈው ሳምንት ታጣቂዎች የደሞዝና የጥቅማ ጥቅም ጥያቄዎችን በማንሳት አደባባይ ወጡና መንገድ እስከ መዝጋትም የደረሱ መሆኑ የሚታወስ ነው። ከዚሁ ጋር بزملكات حتى فتحاوي እዩ كل فتحاوي زلو زميديا زو فتحاوي عابين نيركم إلا يوم هم جمال عابين نيركم مالت ولا أنا إلى صفا مقتل جزاء محدار تقرأي تمام مدرسة شرحنا له بزين عابين نيركم وكان على الناس أجمعيو تحطوا نايم حبر إيكونوميا ويتربح الناس تحطوا أيو إلو جن نيرو دب نيرو ب مجمرة من عملت مريت بزملكات مسرح مريت دلية ما نم ليه بعد أجرواري أكتيفيستية طلع أخيرا لما قال أب ودورة دبيرو تقول كل زوج زلوا ما عتلوا أبتقرأي هذا ما أنا عويسون العلوت والتهدراويان أزستي مريت تشلمهم زبل حابريت زملكت مغتل أبوم برح وحاتن مغتل بريزيدان فتح الكائن لهم مريت دوغ زعرو جنزو دوغ لا تزبلون أي فتحن لمن تاي مسلكها السرعة يكون أنت سجن تساهينه يكون أنت سجن سلازي هو يكون أنت سجن زرفا يكون سجن هذا العام شمنت بليون كم 10 بليون بجت نسراوي شمنت بليون مديوكا سراوي تامي تهاليو جنزم سلازي مديوكا يكون جنزم ما شمنت بليون يمدب كله بليون شمنت بليون زاكل هايو شمنت بليون بعلو يسرق سلازي كم زرفا خازم سوازي مكوس يقولون عرسهم كنت فوتو ذي كوينه زرفاك وعرسها فيها هذا وقت بلد خلنبر كنتاتية أبزا سلطان زيادة تسانيحية حتى تنزملت أبزا سلطان زيادة تسانيحية خا ندا سرقو نحيزة تتصل زخل ندحر لك شمونت بليون تاريفا 10 بليون بملاءة عنده يمدبات كزيهم محدار تخالي يدون سلازي اللي وقالوا حيزهم وصل زلو يخالون ها 10 بليون ما تانا فيدرال تمدب بجت الساندو يمدبات ستيل اليوم كابتا شمونت بليون بزخافة 4 بليون مستوسخة مسرقتي نتن 4 بليون نتن شمونت بليون ونذركابن أصبقهم يوم تسرق خدو انتاي زبل زلو زتري وزلهم تقراي فحفح نخاط وقت اب تقراي زلو اقاوما ابل سقنا نكودق زدل زلو تمال دما نهزب من سي تقراي ناب حوي ناب كوينات نكاتو كبور حم زهرم زنبره حجون انت خونا اب تقراي كويناتن عقرقرن قلولاون نخمس يزدل زلو تي بسراويتنا تقراي تغيرو زنبره ادما ويون فتننا ادما كنبلو نخلينا حدش ابزي كم تري وصناكم هذا مريت كوهابي أمدو قال زبل حبريتها وسينيروس كسم اسمع ينتايسو دانت قمتن أماني لا صفا قبر ملسي بلوم حمشتم إتي كاري متر مريتنا حمشتا جنرالات توهي وزبل حاسوت يكبل أيتا أماني لا صفا نتيقوم كابا جيزيو من محدار تقراي زواتن بليتنال جنرال تادس ورده زتفرم أي زبل أب محبراو ميليا بسافيحو زتزرق دبدابة أزار عربي كوينو عيللوم اتدبدابة بمسارة بعلت شومنتا تقمتي كلتشن عاصر شومنتن كابيني جيزاو
ምምሕዳር እትኽልል ንሓይልታት ጸጥታ ተጠቃምነት ንምሃብ መሬት ክወሃቦም ዝጸደቐ ደንቢ ተዘርዚሩሎም በዚ መሰረት 5 ጀነራላት ማለት እውን ሌተናል ጀነራል ፍስሐ ኪዳኑ ፍስሐ ማንጁስ ሜጀር ጀነራል ዮሐንስ ወልደ ጊዮርጊስ ጆን መዲድ ብርጋዴር ጀነራል ኃይለ ስላሴ ግርማይ ወድም በይተይ ብርጋዴር ጀነራል ምግበይ ኃይለን ሜጀር ጀነራል ማሾ በየነን ነፍስ ወከፎም 500 ካሬ ተባሂብዎም እቶም ካልኦት ድማ ከም ማእኸላይ ደረጃ ዝቁጸሩ ምዃኖም ተገሊጹ መራሕቲ ሰራዊት 200 ካሬ እቶም ካልኦት ከም ንኡሳን መራሕቲ ዝቁጸሩ ድማ 140 ካሬ ተዓዲሎም ዝብል ዜና እዩ ነይሩ ይኹን እምበር እዚ ደብዳቤ ግዝያዊ ምምሕዳር ዘይፈልጦ ናይ ሓሶት ምዃኑ ምክትል ፕረዚዳንት ግዝያዊ ምምሕዳር ኣማኑኤል ኣሰፋ ገሊጹሎም ከም ንሪኦ ዘለና እቲ ጉዳይ ሕልኽልኽ ዝበለ ምዃኑን ሕልኽልኽ ዝበለ ዝገብሮ ዘሎ ድማ ደይመደይሉ አብይ አሕመድ ዝደልዮ ዘሎ አጀንዳ እሱ ምዃኑ ምግንዛብ የድሊ እቲ ብፍላይ እቲ ወገን አቢ ዘሎ ፕሮፓጋንዳ ናቶም ብዝበርትዐ ትግራዋይ ኮይኑ ምስ አቢ ወጊኑ ዘሎ ሓያል ዝኾነ ፕሮፓጋንዳ እዩ ዝገብር ዘሎ እዚ ድማ ብዝኾነ ይኹን መንገዲ ምድሓን ከይህሉ እዚ ሓጓፍ ተፈጢሩ ዘሎ ናይ ስልጣን ድዩ ናይ ገለ ተጋሩ ቦጌሮም ክባልዑሉ ዝኽእሉ እምበር ካብኡ ድሒኖም ኣብ ሓደ ሓይሊ ኣብ ሓደ ኣቃውማ ክመፁ ከም ዘይብሎም ስለዚ ኩሉ ንሪኦ ዘለና ከቢድ ዝኾነ ወጥሪ ዘሎ ኣብቲ ትግራይ ዝበሃል ግን እቲ ትግራዋይ ዝበሃል ድማ እቲ ዝመፁ ዘሎ ሓደጋ ፅቡቅ ገይሩ ይግንዘብ ስለ ዘሎ ምናልባት ብፍላይ እቶም ኣርምታት ተፈላለዩ ዝበሃሉ ዘሎ ከምዚ ዓይነት ስእልታት እዚ ኣርሚ ሰብዓ ዝበሃል ዘሎ ዝላይ ናብ መኪና ዘሊልካ ኮማንዶ ድሎቸው ከምነይ ዝልል ኣመነትክ ከረኸይኹም ሕዞ ዘለኹም ክቡራት ተኸታተልቲ እዞም ተወርወርቲ እዚኣቶም ኣብ ዝኾነ ይኹን ቦታ ኣብ ዝኾነ ይኹን ግዜ ኣትዮም ፍሉይ ዝኾነ ኣለዎ ክፍፅሙ ዝኽእሉ ፍሉይ ዝኾነ ቴክኒክ ዘለዎም ፍሉይ ዝኾነ ወታደራዊ ብቕዓት ዝወነኑ ኣካላዊ ብቕዓት ዝወነኑ ጀጋኑ እዮም እዚኦም ከምዚ ንሪኦ ዘለና እቲ ወታደራዊ ኣቃውማ ብፍላይ እቲ ኣርሚ ሰብዓ ዝበሃል ዶ ካልእ ዶ ኩሉ ይዳሎ ከም ዘሎን ኢትዮጵያውያን ድማ ብፍላይ እቶም ወገን ኣቢ ዘለዉ ነታ ኩነታት ነታ ነቃዕ ተጠቂሞም ነቲ ናይ ትግራይ ሕንፍሽፍሽ መመሊሱ ክብርትዕ ከም ዝደልይዎ በዚኻ ትፈልጥ እዚ ከዓ ስትራቴጂ እዩ አዛዦቹ አርሚ 22 አዛዦቹ በተለይ የቲፒኤልኤፍ ሰዎች ናቸው የሁሉም ቲፒኤልኤፍ ነው ግን በዋናነት የሃርድ ኮሩ አካላቶች ናቸው ንፋስ ሊዘሩ ሞከሩ መቀሌ አካባቢ መተው አስተዳደሩን ሊቆጣጠሩት ምናም ሞከሩ ከቁጥጥር ውጪ የወጣ ታጣቂ ኃይል አለ ምን ያራገበው ብሶት ሪል ብሶት ያመጣዋል ስለዚህ ነቲ አድማ ዝግበር ዝነበረ ናይ ህወሓት ኃይልታት እዮም ዝገብርዎ ዘለው ዝብል ብናይ ምስ ህወሓት ርክብ ዘለዎም ሰራዊት ዝጥቀሙሉ ዘለው ዝብል ብሓፈሻ ኣብ ትግራይ ቀውስ ንኽመፅእ ትግራይ ክትመቃቐል እንተተኻይሉ ድማ ኣብ ኩናት ሓትሕድ ንኽትከይድ እቲ ቀንዲ ዝደልይዎ ዘለው ስለምንታይ እዚ ድማ ምስታ ኣብ ቅድሚት ክንሪኦ ፀናሕና ኣተሓሒዝካ ክትሪኦ ዘለካ ከምቲ ኣብ ዓፋር ዝገብርዎ ዘለው ኩነታት ርኢኻ ንክልቲኡ ከተሓሕዝዎ እዩ እታ ቀንዲ ምችእቲ ንኩናት ትግራይ ያናዓታቶም ትግራይ እንድሕሪ ሒዞም እዮም ናብ ኤርትራ ክግበር ዝኽእል ኩናት ብዝቐልጠፈ ክኸደሎም ዝኽእል ግን ናይ ትግራይ ስለዘየለ ብዓፋር ዓፋር ንበይኑ ግን ዘዋፅኦም ከም ዘይኮነ ይፈልጡ እዮም ስለዚ ከመይ ጌርካ ነቲ ናይ ትግራይ ኩነታት ናብ ቀውሲ ኢቲኻ ዝኾነ ነገር ክትገብር ትኽእል ዝብል አጀንዳ እዩ ምናልባት እዚ ጉዳይ እዚ ናበይ ገፁ ክኸደሎም ይኽእል ንዝብል we don't know ተባባይና ቀይ ባህር one thing is clear ከም ትሪእዎ ዘለኹም እቲ ካርታ እቲ ትግራይ ዝበሃል እቲ ምዕራብ ትግራይ ዝበሃል ዋላ እኳ ኣብ ኢዶም እንተሎ ነቲ ብልፅግና ግን ምዕራብ ትግራይ ክልል ኣምሓራ ከይሓስካ ሓንቲ ክትገብር ኣይትኽእልን ኢኻ ኣብ ክልል ኣምሓራ ድማ ንጹር ዝኾነ መንገድን ምንቅስቃሳትን ክገብር ኣይትኽእልን ሱዳን ኣብ ጎኖም የለን ስለዚ ዋላ እቲ ምዕራብ ትግራይ ዝበሃል ኣብ ኢዶም እንተሎ ብነፈርቲ እናኸድካ ኩናት ክትገብር ኣይትኽእልን ኢኻ ስለዚ ኩሉ ይከቢድዎም ዘሎ ኩሉ ብኩሉ ናብ ኤርትራ ክግበር ዝኽእል ኩናት ምምቻእ ኣብይዎም ስለ ዘሎ እዩ እምበኣር ከምዚ ኩነታት ኣሜሪካ እንታይ ክትገብር ትኽእል ካብ ዝስምዑ So would the intervention from the outside help probably navigate this terrain, including the United States? I'm not sure. I'm not sure who is there that everybody would be willing to listen to. Because, you have the case of President Isaias, who is a very interesting character. And you don't know from day to day what he's thinking or what he's going to do. But as far as outsiders are concerned, I really don't know. I mean, for the United States right now, the administration is still literally in its first 6 or 7 months. The positions have not all been filled.
in the United ኣብዚ ጉዳይ ናብ ኩናት ገጹ ናብ ካልእን ዝኸይድ ዘሎ ኣሜሪካ ይኹን ካልእ ምትትታው ገይሩ ከድሕን ዝኽእል ኣሎ ዶ ኢሎ ኣብ ዝበለሉ የለን ማለት ወላ ሓንቲ ክግበር ዝኽእል የለን ኣሜሪካ ብጉዳይ ናይ እስራኤል ኣዝያ ተዳኺማ ቀዳምነት ናታ እስራኤል ጥራይ ስለዚ ግብፂ ቀዳምነት ኣለዋ ኣሜሪካ ኣብዚ እዋን እዚ ኣብቲ ናይ ጉዳይ ናይ ቃዛ ዝያዳ ስለዘገድሳ ንግብፂ ከተጓነ ኣንጻር ግብፂ ዝኾነ ይኹን ስጉምቲ ክትገብር ኣይትኽእልን እያ ስለዚ ንኢትዮጵያ ንምድሓን ኣብዚ ትመፀሉ ኩነታት ክህሉ ይኮነን ብዘይ ንሱ እውን ዝኣክል ሰብ እውን የብላን ጉዳይ ናይ ሩዋንዳ ኣለዎም ጉዳይ ናይ ሱዳን ኣለዎም ጉዳይ ናይ ሊብያ ኣለዎም ብዙሕ ዓበይቲ ኩነታት ስለ ዘለዎም ነዚ ጉዳይ ናይ ኢትዮጵያ እሞኻ ሕልኽልኽ ዘለዎ ኢዶም ክእትውሉ ይክእሉን እዮም እዩ ዝብሎም ኣብዚ ማለት እዩ ብወገነ ኤርትራ ድማ ምስቲ ኤርትራ ክግበር ዝኽእል ዝምድና ንምሕንኳል ኩሉ ዝከኣሎ ክገብር ምዃኑ ዘተንብህ ዘረባ ኢና ንሰምዕ ስለዚ እንታይ ዝብል ዘሎ ኤርትራ ምስ ኣሜሪካ ዝምድና ንኸይትገብር እንቅፋት ክኸውን ከም ዝኾነ ኣብታ ዘረባ ምናልባት ንውሕ ዝበለት እያ ኣብኡ ይጠቅስ እዩ ምስ ኤርትራ ኣነ ወኪል ናይ ኣሜሪካ ከለኹ ፈቲነ ምስ መራሕቲ ኤርትራ ተራኺበ ግን ውፅኢት ስለ ዘይብሉ ግዜ ምብኻን ስለ ዝኾነ ትርጉም ኣይነበሮም ውፅኢት ድማ የምፀን እዚ ሕጂ ዘሎ ስርዓት ድማ ከምኡ ክገብር ክፍትን ይኽእል ኸውን ግን ውፅኢት ክመፅእ እዩ ዝብል እምነት የብለይን ብኻልእ ኣዘራርባ ንሱ እንቅፋት ንክኸውን ብኩሉ መንገዲ ተዳልዩ ከም ዘሎ ዘርኢ ምልክት እዩ የግዳሲ ኤርትራውያን በዚ ናይዝን ንዑ ዝኣመሰሉን ተስፋ ይቆርፁን እዮም ኣማኑኤል ቤደ ማርያም ክቡር ኣማኑኤል ቤደ ማርያም ብናቱ ዘበገሶ ተበግሶ ጥራይ today I met with the Senate Foreign Relations Committee aide ማለት እዩ ደጋፊ from Utah to discuss Eritrea's history and its place in the Horn of Africa ስለዚ ኣማን ብግድዩ ምስ ሓደ ኣሲስተንት ናይቲ ናይ ኣባልና ካብ ስቴት ናይ ዩታ ማለት እዩ ኣብቲ ፎሬን ሪሌሽን ድማ ናይ ወፃኢ ዝምድናታት ዝሰርሕ ሰብ ምሱ ከም ዝተራኸበ እዩ ዝነግር ዘሎ ብጉዳይ ናይ ኤርትራን ናይ ኤርትራ ቦታ ኣብ ቀርኒ ኣፍሪካን ከም ተዘራረበን ኣብቲ ዘረባናቶም ድማ ዩኤስ ፖሊሲ ቱወርድስ ዝሓለፈ ናይ ኣሜሪካ ኣብ ትሕቲ ምምሕዳር ናይ ክሊንተን ቡሽ ከምኡ ድማ ኦባማ ዝተኸተልዎ ከምኡውን ባይደን ኣብ ኤርትራ ኣብ ቀርኒ ኣፍሪካ ናብ ኤርትራን ዝተኸተልዎ ከረዳእሉ ከም ዝፈተነን ውፅኢት ናቱ ድማ እቲ እገዳን regime change ዝበሃል ኩሉ ድማ እንታይ ከም ዝፈጠረ ነጊረዮ and how the first Trump administration marked a turning point toward engagement and regional peace እዚ ኩሉ ናይ ክሊንተን ኢልካ ክልቲኡ ናይ ቡሽ ክልቲኡ ናይ ኦባማ ከምኡ ድማ ናይ ባይደን ክንምንታይ ነቲ ዞባ ከም ዝረበሾን እቲ እንኳ ኣብ ዘበነ ዶናልድ ትራምፕ ኣብቲ ዝሓለፈ ምምሕዳር ናቱ ዝወሰዶ ተበግሶ ድማ ናብቲ ዞባ ናይ መቐይሮ ነጥቢ ከም ዝነበረ ገሊፀሉ ስለዚ the meeting was positive and constructive እቲ ዝተገብረ ድማ ኣወንታውን ሓናፅን ከም ዝነበረ እቲ ኤድ ድማ ብክፉት ልቢ ከም ዝተቐበሎ ክፉት ኮይኑ ከም ዝተቐበሎን and ቀፃልነት ዘለዎ ርክብ ንክግበር ከም ዝግባእ ተዘራሪቦም ከም ዘለዎ this is part of our broader public diplomacy እዚ ድማ ኣካል ናይቲ ብዝሰፍሐ ናይ ህዝባዊ ርክባት ዝግበር ዘሎ እዩ Eritrean sharing their story directly with the US policymakers shaping understanding ኤርትራውያን ብቐጥታ ምስ ፖለቲከኛታት ናይ ኣሜሪካ እናተረኸቡ ጉዳይ ናይ ኤርትራን ኩነታት ናይ ኤርትራን ተሓቀኛ ታሪክ ናይ ኤርትራን ይነግሩ ከም ዘለውን እዚ ድማ ነቲ ዝግበር ብድሕሪ መጋረጃን ብብዙሕ ገንዘብ ዝግበር ዘሎ ብሎቢን ብተንኮልን ነቲ ዝምድና ንምሕንኳል ዝግበር ዘሎ ንዑ ንምካት ከም ዝተገበረን ሓውና ኣማኑኤል ድማ ካብ ልቢ እየ ዘመስግን ካልኦት ኤርትራውያን እውን ኣብ ቀረባ እውን ከም ፃልኩም እያ ኣብዚ ብዙሕ ተበግሶታት እዩ ዝግበር ዘሎ በብወገኖም ንዝተፈላለዩ ሰኔተርስ ፀለውቲ ፖለቲካ ፖሊሲ ሜከርስ ናይ ኣሜሪካ ክረኽብዎም ይፍትኑ ከም ዘለውን ኣብዚ እውን ከም ትሪእዎ ዘለኹም ኣብ ሲያትል ፓብሊክ ዲፕሎማሲ ኤሪትራያን ኮሚኒቲ ሬፕሬዘንታቲቭ met with Mr. ዛክሪ ሄፍሮን ማለት እዩ outreach director for Senator Cantwell ናይ ሓደ ካልእ ሰኔተር ማለት እዩ ንዕዑ ህዝቢ ናይ ሲያትል ኤርያ ከይዶም ነዚ ሰብዚ ከም ዝረኸቡ ቀጥታ ነቲ ሰብ እኳ እንተዘይረኽቦ ንናቱ ኦፊስ ከም ዝረኸቡ ብዛዕባ ጉዳይ ናይ ኤርትራን ድሌት ናይ ኤርትራን ፃዕሪ ናይ ኤርትራን ተበግሶታት ናይ ኤርትራን ከም ዝገለፅሉ ዝንገር ዘሎ discussion centered on exploring pathways to strengthen US Eritrea bilateral engagement and promote mutual understanding ስለዚ ኤርትራውያን ብኩሉ መንገዲ ናብ ኩሉ እናኸዱ ዝገብርዎ ዘለዎ ፃዕሪ ዝዓበየ ክብሪ ክወሃቦ ዝግባእ ዝዓበየ ኣድናቆት ክወሃቦ ዝግባእ ዝዓበየ መጎስ ክወሃቦ ዝግባእ እዩ ኣማኑኤልን ካልኦት ኤርትራውያንን ብኩሉ መንገዲ ዝገብርዎ ዘለው ከም ዝትሪእዎም ዘለኹም ኣብ ኩሉ ኢና ንርኢ ዘለና ፓብሊክ ዲፕሎማሲ እዚኦም እቶም ናይ ሲያትል ቲም እዮም ከም ትሪእዎ ዘለኹም ኣብ ኩሉ ኣብ ካልእ እውን ኣብ ቺካጎ ከምኡ ርኢና ነርና ኣብ
ቴክሳስ ዝግበር ዘሎ ተበግሶታት ኣብ ካልእ ግዜ ከምዝኣልኩም እየ ኤርትራውያን ኩሉ ዝከኣሎም ይገብሩ ኣለዉ ካብዚ ንላዕሊ ድማ ክግበር ይኽእል እዩ ይግበር እውን ኣሎ ዓበ ክብሪ ድማ ኣለና ነቲ ዘሎ ኩነታት ንምቕያር ተኮይኑ ትንኮ መንገዲ እዚ እዩ እዚ ከምዚ ኢሉ እናሃለዎ ከሎ እቶም ፀያቂቶ ዝገብርዎ ዘለውካ ከም ፃልኩም እየ ግዜ እንተረኺበ ግን ንሕጂ እንታይ ከርእየኩም ደልየ ኣለኹ ኤርትራ ምስ ፋኦ ወይ ምስ ዩኤን ዝገብርዎ ዘለዉ 2-3 ተበግሶታት ክበኩም እየ እዚ ድማ ኣገዳሲ ስለ ዝኾነ ንዓና ክንፈልጦ ዘለና ክንከታተሎ ዘለና ነገራት እዩ ኤርትራ ኣብዚ እዋን እዚ ብኩሉ መንገዲ ፃዕሪ ክትገብር ኩነታት ከተተዓራሪ ስእልናታ ብዓለም ደረጃ ከተስተኻኸል እያ ትፅዕር ዘላ ካብኡ ንላዕሊ ድማ ኣገዳስነት ዘለዎ ኣይኮነን ሓንቲ ስእሊ እውን ነይራትኒ ተረኺበ እያ ክበኩም እየ ምክንያቱ ኣብዚ እውን ኣላትኒ ክልተ ነገራት ከተሓዝ ስለ ዝደለኹ እየ እቶም ናይ ዩኤን ኤጀንሲስ ኣብ ኤርትራ ዘለዉ ብፍላይ እዚኣ ናይ ዩኤን ኮኦርዲኔተር ኣብ ኤርትራ ዘላ ኣብ ትሕቲ ኣርእስቲ ናይ ሰልፍ ሪላያንስ ርእሰ ምርኮሳ ዝብል ምስ ዩኤን ካልኦት ጨናፍራት ናይ ዩኤን ማለት እዩ ፋኦ ፉድ ኤንድ ኣግሪካልቸር ኦርጋናይዜሽን ዩኤንዲፒ ዩኒሴፍ ካልኦት ሓይልታትን ብሓደ ኮይኖም ዝገብርዎ ዘሎ ፃዕሪ ምስ መንግስቲ ኤርትራ ኢድን ጓንትን ኮይኖም ዝገብርዎ ዘለዎ ተበግሶታት ኢና ንርኢ ዘለና ናይ ብሓቂ ድማ ተስፋ ዝህብ እዩ ምክንያቱ ኤርትራ ኣብ ጉዳይ ናይ ዩኤን ፅቡቅ ዝኾነ ስእልን ተበግሶን ሒዛ ትኸይድ ከም ዘላ እዚ ናይ ፋኦ ድማ ከም ትሪእዎ ፀናሕኩም ናይ 30 ዓመት ፓርትነርሽፕ ከም ዝነበሮም ኤርትራን መንግስቲ ኤርትራን እዚ ፉድ ኤንድ ኣግሪካልቸር ኦርጋናይዜሽን ዝበሃል ሓዳሽ ዳይሬክተር ናቱ ኮይና መፅያ ኣላ ስለዚ ምስ መንግስቲ ኤርትራ ብሓደ ኮይኖም ክሰርሑ ፉድ ደይ ዓለም ለኻዊ መዓልቲ መግቢ ብዝብል ዝተገበረ ኮንፈረንስ እዮም ዝነግሩ ዘለዉ ነቲ ናይ ኤርትራ ዝገበረቶ ግስጋሰ ድማ ከም ዘድንቕዎ ሰልፍ ሰፊሽንሲ ነፍሳ ንክትክል ድማ ቀሪባ ከም ዘላ ሰስቴይነብል ኣግሪካልቸር ሓደ ካብኡ ቀፃልነት ወይ ከዓ ውሕስነት ዘለዎ ሕርሻ adoption of climate smart practices by the way ኣብዚ ክነግረኩም ዩኤን ንባዕሉ እቲ ትካል ናይ ዩኤን ዝበሃል ባንክራፕሲ ከጋጥሞ ከም ዝኽእል እዩ ዝንገር ዘሎ ስለምንታይ ኣሜሪካ ነቲ ትቦ ዝነበረት ኣበርክቶ ክትህብ ስለ ዘይደለየት ኤውሮጳውን ንሱ ዘሎ ቅልውላው ኣበርክቶ ናቲ እናወሓደ ክኸይድ እዩ ስለዚ ወታደራዊ ናይ ዩኤን ዶ ናይ ገለዶ ዝገብሮ ዝነበረ ንሱ ጠጠው ክብል ክኸውን እዩ ቻይና ግን ብዓብዩ ኣስተዋፅኦ ክትገብር ከም ትኽእል ኣብዚ እቲ ቦታ ናይ ኣሜሪካ ንምትካእ ፃዕርታት ይግበር ኣሎ እዩ ዝበሃል ዘሎ ብሓፈሻን ክሳብ ሕጂ ዕውት ከምዘየለ እዞም ናይ ዩኤን ኤጀንሲስ ድማ ንኤርትራ ብፍሉይ እዮም ዝፈትዋ ምክንያቱ ኩሉ እቲ ፖሊሲ ናይ ኤርትራ ናይ መንግስቲ ኤርትራ እቲ ትኽክል ንሶም ዝደልይዎ እዩ ኣብ ገጠራት ዘተኮረ ኣብ ከተማታት ጥራይ ነቲ ከተማ ጥራይ ፓላሶ ፓላሶ ምስራሕ ዘይኮነ ዲጋታት ምስራሕ ፀሓያዊ ፀዓታት ንምጥቃም ንሓረስቶት ምድጋፍ ኣብ ገጠራት ንዘለዉ ምሕጋዝ ስለዚ ምስቲ ንሶም ክገብርዎ ዝደልዩ ዝገጣጠም ዝርግሐ ናይ ጥዕና ናብ ኩሉ ንክበፅሕ ትምህርቲ ናብ ኩሉ ንክበፅሕ ቀረብ ዝስተ ማይ ንክህሉ ምክንሻብ ናይ ደቂ ኣንስትዮ ይኹን ናይ ሕማቕ ባህርያት ንክእለ ሓረስቶት ስልጠና ተዋሂብዎም ምዕቡል ሕርሻ ንክጥቀሙ ስለዚ እቲ መንግስቲ ዝኽተሎ ንሶም ዝደልይዎን ኤግዛክት ሓደ እዩ ስለዚ ንኤርትራ ኣመና እዮም ዘድንቕዋሶም በቲ ናቶም ዓይኒ ግን ናይ ኤርትራ ተፀላዕነት ስለ ዘሎ ከምቲ ዝደለ ዓብ ባጀት ክብዎም ኣይክእሉን እዮም ከም በዓል ኢትዮጵያ ቁጥሪ ናይቲ ህዝቢ እውን ውሑድ ስለ ዝበሃል ግን ናይ ብሓቂ ኣብ ልዕሊ ኤርትራ ዘለዎም ኣድናቆት ብብዙሕ መንገዲ እዮም ዝገልፁ ካብ ኩሉ ድማ ትፅቡቅ 5 strategic areas ንኣብነት እቲ ክልቲኦም ፋኦ works closely with Eritrean ministries agriculture marine resource ምስ ኤርትራ ብቀረባ ከም ዝሰርሕን 5 ስትራቴጂካውያን ነጥብታት ድማ climate action and biodiversity ስለዚ ነቲ ኣብ ክላይሜት ዘተኮረ ላንድ ሪስቶሬሽን ነቲ ናይ መሬት ዓቕምታት ንምህብታም ወይ እውን ነቲ መሬት ንምክልኻል household level food production نترى حرستوت كمي جيركا بزبالة أنا مجبك الربات ناتومن معبول بوز غني هوت نقص سجاجرو زحجز value chain development زخا قب حرستوت ناب كتماتات زلو نتحرساي زدلي معدناتن كهال نجرا زدليو سلزت value chain نتحرساي زبالة هوت كله نتفريات ناتو دما ساب كتماتات أتيو نمجد تعمل زدلي أجابات مخانون كمان ما technical cooperation and investment زينتي حرساي يكون نتي تحتوي من نابرو زلون محجاز جبري سلازي فاو UNDP كالات أبتي إيرترا تجبر زلا هنا تزخوني أبركتوه جبرو يفتنو خمسة لون زيد ما كم زين ريا زلنا نبت بقدر رجع كيدو تهاجر أب Minister of Information من وتينيرو مزياتهم بغربا مسرح دمان إيرترا تبغ زخوني وتسيد كم تسأل كم زغل أنا هوب نساتهم دمان تزلوا مسرح تزجبروا زلوا effort مليسم كعبيو تصفان جبر كم كسلنا كل ذكرنا أنا نيسياس نمقتال تبايل بروجكت واتي تبايل لو سوقف أبال ببختم $500 أوت أبي كم زعتوا كم زبونا يفلتني
صبصاونا يتقبل قال ختماتات يفلت انا ملصنا زبلاونا الله كابيك مرسلهم من دي بالحريم تواص ገንዘብ አለው አክል ዝከረና አነ ንኢሳያስ ንመቅታል ተባይል ፕሮጀክት ወጪ አንታ ደይኑ ሰምዖ ኮይና ዘይብልና መሳኪን እዚ ተቃውሞ ዝበሃል ክንደይ ወጻኢታት ክንደይ ክሳራታት ያጋጢምዎ ዘሎ $5 $500 አነ እኳ ዝብል ዘለኹ ተን ገንዘብሲ ኣብ ባንካ ቀሚጦም ከይህሉ ምናልባት ፕሬዝደንት ኢሳያስ ይኹን ካል መራሕቲ ቀሲሎም ብናይ ተፈጥሮ ሕግ ምስ ሞቱ ንሕና ቀቲልና ኢሎም ነተን ገንዘብ ክሳዕ ሕጂ ግን ኣበይ ክፀንሓ ተን ገንዘብ እምበር ብሓፈሻ ደይኑ ሰምዒና ደይብልና እዚ እቲ ጥፍሽና ናቶም ኣብ መወዳታ ድማ ክትጥፍሽና ናጠፈሽካ ምስከትካ እንታይ ዝመፅእ ኩሉ እቲ ብሕቡ ኣጀንዳ ዝግበር ዝነበረ ብተደጋጋሚ ንሰምዖ ኣለና ኢትስ ፋኒ ስቶሪ ግን እዚኣ ካስ ከተሓሕዝዋ መንግስቲ ኤርትራ ዝኣክል ንዕእተው ትኬት ክመኸዲ ክመምፅእ ባዕለይ ክኸፍለልኩ ተባሂሉ ዘለኹ መንግስቲ ኤርትራ ዝኣክል ሲ ኣገዳሲ ትኬት መኸድን መምፅእን ካባይ ተባሂሉ ከለኹስ ኣነ ዝንዓኻትኩም ትርከምልኪ ተበሲሕኩም ደይትድረሩ ክትፃረፉ ትውዕሉስ ኣነ ዝንዓኹም ዋጋ ሓሲበስ ሕጅስ ካብ ሃገራውነተይ ከተውፁኒ ከተንሸራትቱኒ ከተጋግዩኒ ገለ ዝሓስብ ኣለኹም Oh my goodness. Oh my goodness. أنا كم مغيدن مملس الأير تكيت first class. متشم نات حنت حكنا مزراب أول صبغ زخانة سراحي سريهو ناي أول استراتيجي I don't know أول ناي بحكي إيرتراين أما كاب أبقدر زجبريو أبكبر دماغ وهبي يقبع ناي بحكي نسب كم يجركا مزيا سبزيا أقدر أسيسبيا لكم يعني مستقول كم عجز بلدتون دجبرتون كله كله تتكيم كم دي عين السبس على هذا مقبار فتاويت كان تغير كايا صبوك صار حلقات خليس على تغير كالا لما مبزوع انه وقت تجبرت خليها مال حسا قليل مال حسا يكون زلوات ادو قليل مال حسا يكون زلوا سلازي صلواون اللوا زي تريور لهم نزياسب محس كمان ساعه كنده يا قداسيتا فقداماي فيرست كلاس قلت بلا زلا استغانا نيد مثلنا انا بحفشا كن ادمس لتجبرلا نساون زلوا الرايه نرلنا brilliant step نغطي لابزياس كدس بلت نكريكم Eritrea. No, what country you from? Yeah, Eritrea. Country, bro. Yeah, I know. Say it again. Let me just text you it. Eritrea. This. That's not a country, dude. Yes, it is. I've never, bro. That country. Search it up. That country was never in the World Cup, bro. No, I know because it's not that famous. Oh, it's a small country. Yeah. Eritrea. Where's that? It's a neighbor with Somalia and Ethiopia. That explains a lot. Why you look like Trunks? Yeah. زغال عسي مرة دسيلو نتبسو بزارب زلو سبيدي دبهال بعد دقاي بتعمي ونتفلطوا عبي انفلونسر يصلاويو زغال هذا ما إيرتراوي يلو نخمنون بزعبا إيرترا زحبا حبريتا بتاع دسيلو الناس لذي كم يوم عينت ولات إيرتراويان بمهلا ودما ناي بحكي كرعات يسمعني ولدنا زي أمبساد ما ناي بحكي صبغ بيخم كلكم يدلي نايلو مارس ساب زخودين هاجرنا أبعد منا كم زي يروز حق زي ما قصاص مركب لما تبغيو أنا ما رساب زهنو دينا لايك جبرو شير جبرو ريتوغ من حسابكم نايت قدفو زي حقتكم سهل مقيح عاتير نوحو بقى خيري لي لحمدي هو ناس بحري عتمنيو كتاريخ زرس طيقو يليو زي والعز وصل كيو وصلو العشاق يوصلو يزق زبس عمو تقول يزلو عمو قلبو نوى عدي يلالو صفحة كلها دمي بحري ترمي عمو قلبو نوى عدي يلالو صفحة كلها دمي بحري نبيني